غزي نمار نقحتنا يبر حمقنا خيسعر مهن بلا بلوت مستي فقر نجاتح نغيب مع داي نقاد لبون ستر زكوني لن كركو حك خونيو نبر يا نبر سقومي بزبرق ريخو وين تعاشو تاريخ مالين فتاتشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا مساقينا نتحقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بقفال نمني بلبي لساني خبط حينا طفر وتغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سنعات جقنا تسنقنا سلوم تتنحن كمنا سرت اللاوي بحلنا بسم سماتي محلانا رأخ تقبر عصرنا حزو نبرار ينتصر ويحبوا عزو عين فناتك بسيو خند ترقمو يريد راونك عين فناتك بسيو ودا ترقمو يريد راونك سلام تخطاتلت نايز channel كما يتخونو صبوك تكونو ناي وتر تمنيتنايو لومو ون كل ميديا فتشنا لعلا قداس النزلوم مهارتن ዋናውያንን ጉዳያት ዝበልናዮም ሒዝና ልኩም መፂና ኣለና ኣብዚ ናይ ሎሚ ንሪኦ ቁጠባ ብዲፕሎማሲ ከምኡውን ወታደራዊ ዝምድናታት ናይ ሃገራት ከምኡውን ዘሎ ኣሰላልፋ ከመይ ይቀያየራሉ ዓለምና ናበይ ገፃ ትኸይዳ ኣላ ክንሪኢና ዋዕላ ናይ ብሪክስ ብልዑል ኣሳልጦ ወይ እውን ኣገደስቲ ውሳነታት ገይሩ ከም ዝተዛዘመ መዛዘመ ናቱ ድማ ፅማቕ ናይቲ ዝነበረ ክንርኢ ክንፍትን ኢና ኤግዛክትሊ እንታይ እዩ ትፅቢት ዝበዛሕኩም ዝሓተትኩም ናብ ዝሓለፈ ድማ ኤርትራ ኣካል ናይ ብሪክስ ስለምንታይ ዘይኮነት እንታይ እቲ ምክንያት ወይ እውን ኤርትራ ኣብ ናይ ብሪክስ ጉዕዞ ኣበይ ደረጃ ላ ንዝብል ኣርእስቲ እውን ክትንክፎ ክፍትን እየ ላይክ ምግባር ሰፖርት ምግባር ኣባላት ናይዚ ቻነል ምዃን ምሳና ኮይንኩም ዘለና ኮርሳት ምውሳድ እውን ኣገዳስነት ኣለዎ እናበልኩ ናይ ሎማ ኣርእስቲ ብሓደ ፍልይ ዝበለ መደብ ክንጅምሮ ክንፍትን ኢና እዚ መደብ እዚ ድማ ናይ ብሓቂ ዘገርም እዩ ንድሕሪት ክመልሰኩም እዩ ልዑል ትምህርቲ ድማ ክንወስድ ኢና let's go BBC has learned that Commonwealth leaders are preparing to defy the UK at their summit in Samoa by agreeing to examine ways of securing reparatory justice for the transatlantic slave trade. The British Prime Minister Sir Keir Starmer is now there in Apia for the summit. Reparations could cost the UK billions of dollars. United Kingdom ወይ እውን ናይ ቀደም ብሪቲሽ ኢምፓየር ዝበሃል ዝነበረ ኤርትራውን ኣካል ናቱ ኣብ ገለ ነጥቢ ኮይና ከም ዝነበረት ካብ 4ታት ክሳብ 52 ዝነበረ ግዜ ካብ 41 ክሳብ 52 ዝነበረ ግዜ ኣካል ናይቲ ንግስነት ናይ ብሪጣንያ ወይ እውን መግዛእቲ ናይ ብሪጣንያ ዝበሃል ዝነበረት ከም ዝነበረት እዘን ሃገራት ብፍላይ ዓዲ እንግሊዝ ነዊሕ ትገዘን ዝነበረት ናይ ኤርትራ እኳ ስለምንታይ ዋያት ወተን I don't know ግን who cares እዘን ሃገራት እዚኣተን ኮመንዌልዝ ዝብል ሽም ኣለዎን ሎሚ ኣብተን ኮመንዌልዝ ዘለዋ ሃገራት ድማ ዓመታዊ ድያ ኣብ ክንደይ ዓመታት ይራኸባ كل جزء يجن حنت حتى لا ملس زي رغبت بريطانيا نايت كله زقافعته معاسيا ساكتب listen now انت قاطي مولا لنكرت نقوس ناتهم It was supposed to be a display of international friendship. The first time Commonwealth countries have gathered with the King as their head. But this family of nations is fractured, divided by debate about slavery. The King using his platform to address the issue directly. انتنا نرزلنا هذا كابتوم اب عالمنا تزخف القفعي اب عالم اب تاريخ زنقر انتايو سلايفري وي ونزي جيلانت دك سبات كم نبرت تقصيرهم كم اقحا اب عداقات تقزيهم موائلهم بزيدهم وزن بزي كبرن
بزي سبعونتن أقلقيلهم ويونا منغو يقتلوا ويونا زخوني اندعرتي قراتو صبق زي كيد ودما لكع كم زن تريد اللو قال انت دليو حدا كابتن قيلايو يشيد يبازوحهم لكع نسب كم انسساز تقاموا لزنبرو تاريخ زنبروم يوم and the same people لومي نزياك ذكر كله هاني أكلاتي بتعميو حركان بسمعان ويا أبفلو حركان يزوسدني كم زغيروم تاريخ دسرحو زنبرو سبات لومي ناي دق سبات مثل نخبرينا يلوم كا دق سبات كؤمنون حلف حليفهم كوغدون نسمع لنا كندناتهم حماق زغبر السبت رايديل يلن رايدي كونسي ناي تزغبرو حماق نجر حساب لو مكحسا يهبون علم اكزاكتلي تحطوا بزياده العلاتهم الله ناي نساتهم قطباوي ني بوليتيكاوي ني دبلوماسياوي صلوا خطقم اليوم نزي كومنويلز عقبه منيرم اتم اوزلو هغرات ግን ሎሚ አይኖም ተኸፊትዩ ገሊዮም ልዕሊዮም ሃብቲሞም የምናብነት እንደ አካል ናይዚያ ልዕልታ በዩኬ ትበሃል ዝለዓለ ቁጠባ ህንዲ ዘለዎ ኣብዚ ዋንዚ እንደ ድማ ሓተ ካብቶም ብብዝሒ ዝተመዝመዘ ካብዚ ሃገር እዩ ስለዚ እቲ ዝበዝሕ ሃገራት አይ ዶንት ኖ ህንዲ አካል ናይዚ ኮመንዌልዝ እዚኣ ይኮነት ናይ ፈልጥነ ግን ብሓፈሻ ዝግበኦም ካሕሳ ኣለዎ معات دسيتات الله معات هجرات الله معات هجرات أفريقيا الله كينيا قلقلوا زركبهم سلزي كحسن أيزن هجرات كما يكون نزال أرس زياجن شفاف في لما يمزح الفو هنسمع أبزي بغلط يمكن رينا تايلسو. I understand from listening to people across the Commonwealth how the most painful aspects of our past continue to resonate. None of us can change the past, but we can commit with all our hearts to learning its lessons and to finding creative ways to right inequalities that endure. سنتاي زبل زلو اتيك انزا قد محجز حلفه ولا حدا كحويه زخل يلن وين ولا حنطن قبرين خلينا كابت شعو زقاطمه تماهيرنا ግን نحج كنقير لنا the same نغوس كابتنا شعو زمص ورقن ጨርቅን ዘለዎ ንግስነት ናቱ ብዙ ሃነፀ ኣብ ገዛናቱ ኣብ ኪንግደም ናቱ ወይ ወን ኣብ ገዛናቱ ተተኸይነ የርካ ካብቲ ሽዑ ዝመፀ ወርቅን እልፍ ሽልማትን መሊሎ ቤተ መዘክራት ናቶም ድማ ኣብ ግዜ ንግስነቶም ዝሰረቅዎን ዝዘመትዎን በወቅዒ ከም ዝሰርቀውን ዝእመኑሉ ኣብ ቤተ መዘክራት ናቶም ንዓመታት ሚልዮናት ይእትውሉ ኣለዉ ስለዚ ኣይኮነን ካሕሳ ንኽቡ ነቲ ኣብ ኢዶም ዘሎ ንብረት ዝሰረቅዎን ክመልሱ ይክእሉን እዮም እዞም ሰባት እዚኣቶም በዚ ዝገበርዎ ሓፊሮም ኣፎም ሒዞም ተዝኸዱን ሓደ ነገር ነይሩ ሎሚ ተተገምቲሎም ሂማን ራይትስ ናይ ደቂ ሰባት መሰል ናይ ገለመለ መሰል እናበልካ ነቲ ፖለቲካ ነቲ ደኸምቲታት ናተጠቀምካ ኣሽካዕላል ኣብ ልዕሊ ልቦና ደቂ ሰባት بوقعنا عالم يقرأ زيحة توايا هجرات أفريقيا كانت هجرات ون انتخانة التشعوز ورد ما درع كساب حجاب تعطيهم زنا برزلك نبي نجير لكم الله حد حبرت سب لسبع عمد 8 عمد 6 عمد 100 عمد كل 100 عمد كم باري أنت تتكلم قالوا هاويو نفسنا كم محضر زلوا سجم كبديدي انت يوم زبل سبات نحدث سب فطر مزبلة مسؤدوك انت حري سعر كم زبل أجير كيا ولا سب كنسو كابت ما دو كروب حاش خلق ناي عبد بحر كريز فطر conditioning بحال زاب psychology هذا سب condition غيرك ولا حنت خجبر زي كل تناتو لك كم تأدقت راي أكت خجبر سعر كم أقديد كامسو بلعت بلون تلا هجله كم أدق بحرنا أدق كري يوزفتن هوليوود ممكن ده فيلم يمسر حلو زي لذي نخندي عمتات نسب كم باريا تزخاف أجبن زفت أما منقسي قبل عليوز تجبر قتلت قبل عليوز تجبر زمتان سركن نايزخول لك حساس هذا سبيل بلا علو خينهم كالومي نتن حجرات كابو وسيان كتبان كحويا حزبان كعريا هجران كهاتان الزليل ما تجبرون له بجدان بجلن جيرم لبني يطفلنا له كم على إرترا مالتي بدم مسلم كدم نساتهم نزع جزء لهم ديمقراطية نمدة تمزح آخرين هاتيا كمل سنة بتارسي نساتهم كابتز نجبرز نبرنا قفة ماهر ناسي ديمقراطية هنسنا يوم زبلها قالوا هجرات عدل ديتبان كم تناتكا نعها جزء عندي كونات مكروه جبرا هجرات بعلن ኤክስፐሪመንት እና ገበራት ፀኒሐን ሃገርን ባዕለን ንዕን ዝኾን መንግስቲ ንክሃንሳ ስለምንታይ ናፅነት ዘይትበል ተቓሊሰን ዘምፅኦ ናፅነት ስለምንታይ ዘይተኽብረለን ስለምንታይ ኣብ ውሽጣዊ ጉዳየን ተኣቱ ስለምንታይ ብድመስሎም ንስኻ ጨፍጪፍካ ረጊፅካ ዘሚትካ ሃብቲምካ ኣያኸለካን እቲ ዝምታ ምስከደ ናድኻኻ ትኸይድ ኣለኻ ሕጂ እውን ስለዚ ነቲ ቀደምቲ ዘምቶ ዝነበርካ ኢንዳይሬክትሊ ና ዓመታት ተጠቂምካሉ ሕጂ ግን እቲ ህዝቢ ስለ ዝነቕሐ ግደፈና ጉዳይካ ገበር ጉዳይና ክንገብር ንዝብል ኣይቀበሉን እዮም ስለዚ ነዚ ተዘይተረዲዩካ ድማ كل جزء من البعض بأكل مجزأتي يبلكان وي بارنت يبلكان كن أب حنقولك ناي بارنت منفس كم زلك عن نفسه كف أفريقيا ودما ناي بارنت أبرؤسي تيوم ليم ناي بارنت منفس أبرؤسي سبي أتيو بخامة يتفلتزي هذا أنت متى زخانة سألين تايز مسلو هاي كنا أنا بأفريقيا زلوا بلكم الله أبزيد الجزلو سعادة نستزار بحق وين تسمع سبال نفزح تسب
immediately كحسب كله دكتور سعدان سليم تصنيهو نتس عدا يدمرز أب زخون يكون سعدان سليم تصنيهو نتس عدا دمرز بزع سبيو إذا كان تاي conditioning زون تي بارنت وي وتجيلانت أب حنقولنا زعتوي أب ورايلهم دايما رنيلهم زعتوي سليم حنت كم زي كل جيرم نعمتات كم باريا سلوز كم ولز نبرو even تسليم زنبري أنصار نفسه أنصار ربرو that's why دك نسياناتنا مبزحت جزء صغرن قدي فانا بتناي صغرن دك نسيو even حبشانه زبلكم زلو ኤርትራውያን ፀጉረን ደሓን እዩ ኣመና ቆርጫት ዘይኮነ ደሓን ዝኾነ ፀጉሪ እዩ ዘለዎ ግን ኣብቲ ማንሄር ናተን ከምቲ ንዓን ንምምሳል ሜካባት ከም ናተን ንምምሳል ኤቭሪቲንግ ንዓን ንምምሳል ለይትን መዓልትን ጉያ ኢና ንርኢ ዘለና ኩሉ እዚ ድማ ሕፅበተ ኣእምሮ ስለ ዝተኻየደ እዩ ንሓንሽተ ንስማዕዮም እዚ ነገራት እዚ ክሳብ ዘይ ኣስተውዓልካ እቲ ሓርነት ዝበሃል ክመፀካ እውን ኣይክእልን It echoed his lines, the Prime Minister ruling out reparations. And that's angered Caribbean and African countries. They want compensation for the historic horrors of slavery, and they also want an apology. We've been at this for almost a decade, and we have written to all the European heads of states. I think this is an ideal opportunity for the King of England And African. So, እንታይና ንርኢ ዘለና ዝኾነ ይኹን reparations ክኸፍሉ መደብ ከም ዘይብሎም እቲ ፕራይም ሚኒስተር ፅቡቅ ጌረ ዘኻኺሩ ናይ ከምኡታት ዝበሃል የለን ስለዚ ብሳኹም ክንነግድ ገለመለ ናይ ክላይሜት ቼንጅ ዶ ብላብላ እናበሉ ንኻልኦ ሰባት ንኸይምዕብሉ ነዳዲ ንኸይውፅኡ ንገለ ኸይውፅኡ ሕፅረታትን ሽግርን ንምፍጣር ሓደ ካብቶም ተንኮል ኣብ ምፍሓስ ቁፅሪ ሓደ ዝኾነ መንግስቲ እንተሎ ናይ ዩኬ መንግስቲ እዩ ኣብ ፅቡቅ ነገር ዘይርከብ ኣብ ሕማቅ ግን ቁፅሪ ሓደ ዝኾነ ናይ ኣሜሪካ መጋበርያ ኣሜሪካስ እንተገበረት እውን ዓቕሚ ኣለዋ እዚኣቶም ግን ብጀካ ኣብ ናይ ሕማቅ ክፋል ኣብ ናይ ፅቡቅ ክፋል ዩኬ ዝገበርዎ ፅቡቅ ክትገልፅ እውን ኣይትኽእል ኢኻ by the way ኣብቲ ግዜ መግዛእቲ ኩሉ ሰብ ከም ዝብለ ዩኬ ነቲ ናይ ብሪጣንያ መግዛእቲ ነቲ ስቃጥላ ዝሰተይሉ እውን ሰብ ከይጥቀመሉ ፀሊም ከይጥቀመሉ መስማር ገይሮም ኣንኪሎም ዝገትፍዎ እዮም ክፋእ ናቶም ናይ ብሓቂ ክፋእ ስለ ዝነበሮም እቲ ቁጠባ ናቶም ድማ ንሪኦ ኣለና ንዓመታት ክንዲዚ ሰሪቑ ቅድሚ ዓለም ከም ዘይነበረ መዓልታዊ ዓመት ንዓመት ዘንቆልቆል ዘሎ ቁጠባ እዩ ስለዚ እቲ ውፅኢት እውን የርእዮም ኣሎ እዩ ቆላ እኳ ኤግዛክትሊ ከምቲ ንሶም ዝደልይዎ እንተዘይኮነሎም ከምቲ ኮንዎ ዝግባእ እንተዘይኮነ ኣነ ዩኬ ወዲቖም ዘምፅኦ ለውጢ የብሎምን እንተኾነ ካብቲ ዝርከቡ ኣትሊስት እቲ ዩኬ መንግስቲ ግደፎ እዚ ንጉስ ናይ ቢልየንስ ዝትመን ሃብቲ እዩ ዘለዎ ካብዚ ቢልየንስ ካሕሳ ክኸፍል ይግብኦ ነይሩ ግን ሃብቲ ስለ ዝኾነ ክቡ ስለ ዘይደልዩ እንትርፈ ክወስዱ 5 ሳንቲም ክቡ ስለ ዘይደልዩ ክብ ኣይደልን እዩ ስለዚ there's nothing ብዛዕባ ካሕሳ ክንህቦ ንኽእል እዮም ዝብሉ ዘለው እዚ ድማ እቲ ታሪክ ፅቡቅ ጌርካ ፍለጦ እስካብዚኣ ስምዕዋ ፕሬዚደንት ኢሳያስ ነዚ ነገራት ፅቡቅ ጌሩ ኣምሪሩ ዝዛረበሉ ቀሲኑ እንድሕር ደኣ መንእሰያቱ ኣብ ዓዲ ረጊኦም ሰሪሖም ተማሂሮም ቁም ነገር ዝገብሩ ኮይኖም ስጋኣት እዩ ንብዙሓት ኣብዚ ከባቢ ዘለው ሓይልታት ስለዚ ከመይ ጌርካ ፋሕፋሕ ተብሎ ከመይ ጌርካ ተዳኽሞ እዩ ኣዝዩ ልዑል ዝኾነ ሞያ ስለ ዘለዎም ኣይኮኑን ዘለው ዝኸቶም ሰባት ኣሎ እናተባህለ ውድብ እዩ እንደይ ትኸፍል 7,000 ትኸፍል 2,000 ትኸፍል 3,000 ትኸፍል 12,000 እውን ትኸፍል ካብዚ ትኸይድ ኣብ እስራኤል ትበፅሕ ወይ ኣብ ግሪክ ትበፅሕ ወይ ኣብ ዓጥልያን ትበፅሕ ካብኡ ሰጊርካ እውን ሰሜን ኤውሮጳ ትኸይድ ወይ ንኣሜሪካ ትኸይድ ወይ ንካናዳ ትኸይድ ፋሕፋሕ ኢልካ ዘርሞ ትተርፍ እዩ እቲ ዋና ነገር እምበር ሰሪሑ ከይዱ ቁም ነገር ዝረክብ እንተዝኸውን ልዕሊ ኩሉ ከዓ ስርቂ እዩ ስርቂ ኩሉ እዚ ዝመሃር ዘሎ ብዚ ብጥሩሒ ዝመሃር ዘሎ ናይ ህዝቢ ሃብቲ ናይ መንግስቲ ወይ ናይ ውልቀ ሰባት ሃብቲ ኮነን ኩሉ ብዚ 12 ክፍሊ ወዲኡ ወይ ተማሂሩ ከምዛ መሰለ ሞያ ሒዙ ዝበሃል ብናይ ህዝቢ ፀጋታት ይተማሂሩ ነቲ ህዝቢ ክሕሶ ምተገብኦ ንስድርኡ ክሕስ ምተገብአ ነቲ ሃገር እውን ክሕስ ምተገብአ እታ ሃገር እውን ፅባሕ ንጎ ክጥዕሞ እንድሕር ኮይና ካሃንፃ ክእል ኣለዎ ሕጂ እምበሪ ብማዕዶ ኮይኑ ኣብ ካልእ ዓዲ ካሃንፃ ይኽእል ነቲ ሃገር እዚ ሕጂ ስርቂ ኣነ ዝብሎ ስርቂ ልክዕ ስርቂ ቁልዕ ስርቂ ነቲ ፀጋታት ህዝቢን መንግስትን ደኺሙ ዘምሃሮ መንእሰይ እዩ እቲ ዝኸይድ ዘሎ ሰብ እዚ ንሰምዖ ዘለና እቲ ከመይ ክሳዕ ክንደይ ምርት ከም ዝነበረ እቲ መንግስቲ ካብቲ ገፁ እውን ናይቲ ፕሬዚደንት እውን ተንብቦ ክሳዕ ክንደ መንታይ መንእሰይ ክኸደካ ከሎ እንታይ ዝብል ነይሩ እቲ ሽዑ ዝነበረ ፖለቲካ እንታይ ዝብል ኣይግደስን እዩ እዚ መንግስቲ ሰብ ክጠፍኣሉ እዩ ዝደሊ ኖ ክጠፍኣሉ ይደሊ ነይሩ ኩሉ ዝከኣሎ ዛትስ ዋይ ካብቲ ሃገር ንኸይትወፅእ ብዝኾነ ይኹን ሓፆር ክገብር ዝፍትን ዝነበረ ክጠፍኣሉ እንተደሊ ዶብ ከፊዱ ከይትህል እምበል ዘይብለካ በዚ ኮይኑ በቲ እዚ እቲ ዘረባ እዩ ሕጂ ንድሕሪት ንመለስ እቲ ቀደም ከምኡ ይገብሩ ነይሮም ስለምንታይ ካብ ታሪክ ትነብር ጆርጆ ዝብሉን ኣለዉ ኖ እቲ ምልክታት ስቲል ኣሎ እዩ እስከዚያ ስምዕዋ ኣብዚ ናይ ዋዕላ ብሪክስ እውን ተንኪፎማ ነይሮም እዮም
that BRICS' real strength lies in its diversity. 3 continents, 4 major religions, all representing 7 major cultural civilizations, all working together in a spirit of acceptance and cooperation. ኣብዚ ረእይዎ እዚ ናይ ብሪክስ ዋዕላ ብዙሕ ግዜ ዘይግለጽ ብዙሕ ኣብ ድሕሪ መጋረጃ ዓበይቲ ነገራት ኣለዎ። ኤውሮጳውያን ድማ በዚዮም ዝጸልዎ ነዚ ጉዳይ ዝክርዳኩም ዘሎ ብሪክስ ክበሃል ከሎ ክርስትና ዘለዎ ብራዚል ሓደ ዓቢ ክርስቲያናዊ ሃገር እዩ። ራሻ ሓደ ዓቢ ክርስቲያናዊ ሃገር እዩ። ስለዚ ኣለዎ እስልምና ኣለዎ። እስልምና ሕጂ ግብፂ ኣትይዎም ኣሎ፣ ኢማራት ኣትይዎም ኣሎ፣ ኣብ ህንዲ እውን መዓት እስላም ኣለዎም፣ ኢራን ብዓብይ ኣሎ። ስለዚ እስልምና ኣለዎ። ሂንዱዝም ኣለዎ፣ ቡዲዝም ህንዱዝም ክትብሎ ትኽእል ኢኻ፣ ህንድን ቻይናን ስለ ዘለዉ ከምኡ እውን እቲ ራብዓይ እንታይ ምዃኑ ኣይፈለጥኩን። ስለዚ ብዙሓት ሃይማኖታት ብዙሓት ስልጣነታት ናይ እምነት ጥንታዊ ስልጣነ ዝበሃል ቻይና ኤንሸንት ሲቪላይዜሽን እዩ ዝበሃል፣ ኢንዲያ ኤንሸንት ሲቪላይዜሽን እዩ ዝበሃል፣ ግብፂ ኤንሸንት ሲቪላይዜሽን፣ ፐርሺያ ኤንሸንት ሲቪላይዜሽንስ፣ ራሽያ ንባዕሉ ኣይ ቲንክ ኤንሸንት ሲቪላይዜሽንስ። ስለዚ ብዙሕ ጥንታዊ ስልጣነ እውን ኣለዎ ተባሂሉ ዝንገረሉ ሕብረተሰብ ኢና ንርኢ ዘለና። በንጻሩ G7 ኔቶ ገለመለ ገለ ኩሉ ክትርኢ ከለካ እዚኦም ሰባት እዚኣቶም ናቶም ስልጣነ ጥራይ ነይሩ። ኩሉ ነገር ኣብ ሓንቲ ሃገር ምስኦም ዝተሓወሰት ጃፓን ጥራይ ነይራ። ጃፓን ድማ ኢፌክቲቭሊ መንኮርኮር ናይ ኣሜሪካ ስለ ዝኾነ ጥራይ እዩ። ስለዚ ኩሉ ትሳውቶም ዝገብርዎ ከምዚ ዓሌታውነት ዘለዎም እዮም። ካልኦት እዚኦም ብሪክስ ዓሌታውነት የብሎምን ንምሉእ ዓለም ዝሓቁፍ ኦርጋናይዜሽን ገይሮም ኣለዉ። እቲያቶም ግን ናብ ዓሌታውነት ዝዘበለ እዩ። Cooperation. Meanwhile, Western elites seem determined to cling to an idea of global leadership, which in reality is basically an institutionalized post-colonial attitude of superiority and dominance. And let's face it, they're not even trying to hide it. Europe is a garden. We have built a garden. The rest of the world, most of the rest of the world is a jungle. And the jungle could invade the garden. And the gardeners should take care of it. So እዚ ትሪእዎ ዘለኹም ጆሴፍ ቦሬል ዝበሃል ዝለዓለ ዲፕሎማት ናይ ኤውሮጳዊ ሕብረት ወይ ከዓ ሚኒስትሪ ጉዳያት ወፃኢ ናይቲ ኤውሮጳዊ ሕብረት ኮሚሽን እዩ ነይሩ። እንታይ ዝብል ዘሎ ኤውሮጳ ጀርዲንና ሃኒፅና ብናይ መድሪ ሃፅን ደመን ኢኻ ሃኒፅካ እቲ ጀርዲንካ ካብ ጊላታት ካብ ሃብቲ ናይ ኣፍሪካ መዝሚስካን ሰሪቕካን ኢኻ እቲ ብራስልስ ዝበሃል ዘሎ ሃገር ቤልጅየም ካብቶም ዝለዓለ ግፍዒ ዝፈፀመ ንጉስ ናቶም እቲ ፊሊፕ ኪንግ ሌኦፖልድ ዝበሃል ንጉስ ናይ ቤልጅየም ካብቲ ሂትለር ኣብ ልዕሊ እስራኤላውያን ፈፂሞ ተባሂሉ ዝዝረብ 6 ሚልዮን ሰባት ቀቲሉ ዝብልዎ 20 ሚልዮን ዝኾኑ ኣብ ኮንጎን ኣብ ካልእን ከም ዝቐተለት ንጉስ እቲ ክሳብ ሎሚ ግን ከም ዓብ ንጉስ ክብሪ ዝወሃቦ ናቱ ታሪክ ናይ ኣፍሪካ ታሪክ ኣይንገርን እዩ። ናይ ይሁዳውያን ታሪክ ግን ፍሉያት ስለ ዝኾኑ ናቶም ታሪክ ይዝረብ። ስለዚ ብከምዚ ንዝሃብተሙ ጀርዲን ኢና ሃኒፅና እቲ ዝኻልእ ክፋል ናይ ዓለምና ግን መብዛሕትኡ እቲ ዝኻልእ ክፋል ዓለምና ጫካ እዩ፣ እንስሳታት ድማ እዮም ኣብኡ ዝነብሩ ዝብል ዘሎ ጥራ ሰብ ኣይኮነን። እዚ ናይ ዩሮፒያን ዩኒዮን ትዝዓበየ ናይ ፎሬን ፖሊሲ ሓላፊ እዚ እዚ ተሓሳስባ ቅድሚ 10 ዓመት ቅድሚ 100 ዓመት ዝነበረ ኣይኮነን፣ ቅድሚ ዓመት 2 ዓመት ዝበለ እዩ ዝዘረባ እዚ ዓይነት ማይንድሰት ዘለዎም እዮም ድማ ኣብ ዲፕሎማሲ ናይ ኤውሮጳ ዘለዉ። ካብዚ ስለ ዝብገስ እምበር እቲ ዓለምና ናብዚ ገፁ ዝኸይድ ዘሎ ናብቲ ቀንዲ ናይ ብሪክስ ውሳነታት ክናቱ ኢና ሕጂ መጀመርያ በዚያ ንጀምር። This week, Russian President Vladimir Putin scored a big win despite Western efforts to isolate him. He just wrapped up a BRICS summit. Russia hosted leaders from 36 countries in the city of Kazan, and Putin took this opportunity to make an appeal. He asked BRICS ኣብዚ ዋን እዚ ሓደ መተሓሳሰቢ ለበዋን ኩሉ ሰብ ካብ ግዜ ናብ ግዜ ሲ መተሓሳሰቢ ዘይትቦም ኢኻ ነዞም ሰባት ገለ ኢሎም ነይሮም። ኣነ እውን ቀደም ዝገብራ ዝነበርኩ ሕጂ ገዲፈ እዚያ መተሓሳሰቢት እስከስምዕዋ ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ستوك ماركت كمون كريبتو أزيا قداسي أبزي كالاي سومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم. That's why دما مايكروسوفت جوجلن بهنداويان كمون أب كال إسياويان زمرهم. سالساي دما نفس وقف زلهم جنزب أب عدهم جزاجي بيزنس بمهنات يوم زعبيو. نزك حق الزخل صفر عليه برنامج لنا كم أمن خن عبي كن قطالون كن مهارات زلنا ونيو. سلزي تتوقعوا لي بلاكم. Thank you very much. اوكي هراي نغطل ازي كم لبوا كل زي متحساسبي كبوليتيكا كبزح كله متحساسبنا هيوتنا هنرسي بلنا. This week, Russian President Vladimir Putin scored a big win despite Western efforts to isolate him. He just wrapped up a BRICS summit. Russia hosted leaders from 36 countries in the city of Kazan, and Putin took this opportunity to make an appeal. He asked BRICS nations to ditch the Western banking order.
The dollar was used as a weapon. It is true, and we see that. I think it is a great mistake by those who do it. Putin says the So Vladimir Putin ንጹር ዝኾነ መልእኽቲ ኣመሓላሊፉ ነይሩ እንታይ ዝብል ዘሎ ዶላር መሳርሒ ናይ ፖለቲካ ገይሮም እዮም ፕሬዚደንት ኢሳያስ ናብ ትርክብናቱ ምስ ጽቡቕ ጌር ገሊጹሉ እዩ እዚ ነገር እዚ ዶላር መሳርሒ ናይ ፖለቲካ ከም ኣጽዋር እዮም ዝጥቀምሉ ዘለዉ ንዘይፈትውዎን ንሳቶም ዝደልይዎ ዘይገብርን ምስቲ ናቶም መንገዲ ንራብሓ ናቶም ዘየሳስን ድሕሪ ኮይኑ ሰብ ብዶላር ገይሮም ካብቲ ፋይናንሻል ሲስተም እናውፅኡ እገዳ የውርዱ ከም ዘለዎም ስለዚ ንዶላር ጸሊና ዘይኮና ንኸይ ዘለና ተገዲድና ኢና ካለ መንገዲ እንደለና እዚኣ ድማ ኣገዳሲት እያ ፑቲን ናይ ብሓቂ ኢንተሊጀንት ፖለቲከኛ ምዃኑ ክትፈልጡ ክትክእሉ ኣለኩም ነዚ ብሪክስ ክእንግድ ከሎ ኣንጻር ኣሜሪካ ኣንጻር ኤውሮጳ ይገብሮ ከም ዘየለ ብፅቡቅ ጌሩ ይዛረብ ስለምንታይ እኮም ዝገብር ዘሎ ነቶም ፖለቲከኛታት ህዝቦም ንክወግዎም እዩ ዝገብሮም ዘሎ the guy is very very brilliant ምናልባት ብዛዕባ እቲ ዝገበሮ ኣብዚኣ ክንመለሳ እንዲና ባዕሉ ነቲ ኮንፈረንስ ሳመር ክገብር ከሎ The Kazan summit was attended by delegations from 35 states and 6 international organizations. Such broad representation clearly demonstrates the authority and role of BRICS and the growing interest in cooperating with us on the part of states that pursue a truly independent. So, እቲ ናይ ኸዛን ሰሚት ተገይሩ ዝነበረ ናይ ብሪክስ 36 ሃገራት ወከልቲ ከም ሰደዱን 6 ኢንተርናሽናል ኦርጋናይዜሽንስ ተሳቲፎም ከም ዝነበሩን ምስኦም ድማ ናይ ዩኤን ሓላፊ ጀነራል ሰክረታሪ አቡ ብምስታፉ ከምኡ የለን ነቐፌታ ዝወርዶ ዘሎ ምናልባት ግዜ ተረኺብና ንእሽተይ ክሪኦ ክንፍትን ኢና እንታይ ኢና ንርኢ ዘለና ናይ ብሓቂ ኣብዚ እዋን እዚ እንሪኦ ዘለና መድረኽ ነፍሱ ዝኻለ ምዃኑ ሓንቲ ካብተን ዝዓበያ ድማ እዚኣ ጀሚርና ፀናሕና ኢና ክመለሳ እያ እዚኣ ድሓር ጥራይ ሳመር ናይቲ ዝተገበረ ስለዝኾነ ሓደ ካብቲ እቲ ፋይናንሻል ኣርኪቴክቸር እዩ ፑቲን እቲ ዝለዓለ ኣፒል ናቱ ወይ እውን ነቲ ህዝቢ ንህዝቢ ናይ ምዕራባዊ ዓለም ንኤውሮጳ ንኣሜሪካ ነቶም ህዝቢ እንታይ ዝብሎም ዘሎ ብሪክስ ኣንጻርኩም ኣይኮነን ንሕና ካብ ዶላር ንሃድም ዘለና ንኣሜሪካውያን ማለት ካብ ዶላር ንኸይድ ዘለና ንዶላር ስለ ፀላእና ኣይኮናን ዶላር ንኸይንጥቀመሉ ስለ ዝኣገድኩምና እዩ ዝብሎም ዘሎ ኤግዛክትሊ ኤርትራ ከምኡ የጋጢምዎ ዘሎ ምስ ኣሜሪካ ስለ ዝተባሰት ወይ እውን ዶላር ኣይደልዮን እየ ስለ ዝበለት ኣይኮነን ካብቲ ሲስተም እዮም ቆሪፆም ኣውፅኦማ ዘለዉ ብዘይ ስዊፍት ንክትገብር ድማ ኣዝዩ ከቢድ እቲ ንግዲ ይኹን ካለ ስራሕ ንራሽያ እውን ብዙሕ ከቢድ ዋ ግን ኣጋጣሚ ንሳቶም ኣብ 2014 ነቲ ገዳርዮሞ ስለ ዝነበሩ ሓፂር ግዜ ካብ 2014 ክሳብ 22 ብዙሕ ነገራት ኣስተኻኺሎም ፀኒሖም እዮም ስለዚ ካብ ዜሮ ኣይኮኑን ተበጊሶም ተዳልዮምሉ ፀኒሖም እዮም ምስ ቻይና ዝነበረ ዕምቆት ናይቲ ዝምድና ድማ ቀልጢፉ ነቲ ዝተርፍ ዘሎ ጋፕስ ኣብ ምሽፋን ዓብይ ኣስተዋፅኦ ገይሩ ቁጠባ ናቶም ድማ ሎሚ ኣክንዲ ክደክም እናዓበየ ይኸይድ ኣሎ ልዕሊ ኩሉ ራሽያ ፀጋታት ዘለዎ ሃገር እያ ነቲ ፀጋታት ናታ ድማ ኣበይ ኣሎ ብዘይገድስ ደልዮም ክገዝዎ ዝደልዩ ሰባት ኣለዉ ነዳዲ ዘይብላ ዓለምና ብዘይ ነዳዲ ክትነብር ኣይትኽእልና ወልፊ ናይ ነዳዲ ኣለዉ ዓለምና ስለዚ ውሉፋት ናይ ነዳዲ ስለ ዝኾኑ እቲ ቀረብ ዘሎ ናይ ነዳዲ ድማ ውሑድ ስለ ዝኾነ ራሽያ ኣግዳ ይተኣግዳ ነቲ ነዳዲ ዝገዝዎ ሰባት ኣለዉ ናትስ ዋይ ድማ ቁጠባ ናይ ራሽያ ብዙሕ ዘይትንከፍ እኽሊ ናቶም ዝደልዮ ሰብ ኣሎ ድኹዒ ናቶም ዝደልዮ ሰብ ኣሎ ዩራኒየም ናቶም ዝደልዮ ሰብ ኣሎ ወርቂ ናቶም ዝደልዮ ሰብ ኣሎ ስለዚ ብዙሕ ፀጋታት ጋዝ ናቶም ዝደልዮ ሰብ ኣሎ እዚ ስለ ዘለዎ እቲ ኢኮኖሚ ብመሰረቱ ካሊእ ኢኖቬሽን ኢንዱስትሪ ገለመለ መሰረት ናይዚ ስለ ዘለዎ ቁጠባ ናይ ራሽያ ክወድቕ ኣይካለን ኤርትራ ግን ከምኡ የብላ ከምኡ ይነበራ ስለዚ ኤርትራ ብዙሕ እየ ተጎዲኣ በቲ ገዳ ወርቂ ትሸጦ ድሓሪ ወርቂ ተረኺቡ ነዳዲ ይነበራን ወይ እውን ፍሉይ ፀጋታት ናብ ዕዳጋ ዓለም ተምፅኦ ይነበራን ስለዚ ኤርትራ ዋጋ ብዙሕ እያ ከፊላ በቲ ገዳ ማለት እዩ መለስ weaponizes the dollar and he has a point but what's the solution well he says the BRICS should have their own payment system an alternative to the western system which is called SWIFT and what is SWIFT imagine you're a banker a customer comes to you they want to send money abroad and they give you all the details like how much money needs to be transferred the bank details of the recipients and so on so you have those details now it is your job to make sure that the money ends up in the right place how do you do that you see for international transfers banks have a special messaging system እዚ ስዊፍት ዝበሃል ብዙሕ ግዜ ንክጥቀስ ሰሚዕኩሞ ዘለኹም እንታይ ማለት እዩ ኣብ መንጎ ሓደ ሰብ ናባይ ክሰድድ ወይ ናቡ ክሰድድ እንድሕር ኮይኑ እቲ ገንዘብ ኣነ ኣብዚ እንተለኹ ንሱ ኣብ ኬንያ እንተሎ ወይ ኡጋንዳ እንተሎ ወይ ዱባይ እንተሎ እንታይ እዩ ዘጋጥም ወይ እውን ኣሜሪካ እንተሎ ባንክ ናተይ ናብቲ ባንክ ናቱ ክሰድድ ተኮይኑ ኣብ መንጎ እቲ ስዊፍት ክሊራንስ ዝበሃል ኣሎ እቲ ስዊፍት ነቲ ነገራት ካብ ናብ ከም ዝንቀሳቐስ ይገብሮ መሰጅን ሲስተም እዩ ስለዚ እቲ ገንዘብ ብመንገዲ እሱ ብውሑስ መንገዲ ክኸይድ ስለ ዘለዎ ካብቲ ስዊፍት ሲስተም እንድሕር ኣልዮምካ ዝበፅሑ ባንክታት ድማ ብጀካ ስዊፍት ካልእ ምርጫ እውን የብሎምን ገንዘብ ክቕበሉን ክሰዱን ኣይክእሉን እዮም ስለዚ ካብ ወፃኢ እንድሕር ኮይኑ ብካሽ ኢኻ ክትገብር ክትግደድ ማለት እዩ እዚ ከዓ ብካሽ ድማ ብዙሓት ሃገራት ብካሽ ንግዲ ንክገብሩ ክልኩል እዩ ንኣብነት ኣብዚ ትካላት ተሪኻዮ ብካሽ ትገብሮ መሸጣ መንግስቲ ኣይፍቅድን እዩ
ምክንያቱ ንብልሽውና ይዕድም እዩ ስለ ዝብሉ መዝገብ ስለ ዘይርከብ ልዕሊ ኩሉ ግን እቶም ባንክታት ብካሽ ዝግበር ስለ ደይኽስቦም ባዕሎም ነቲ መንግስቲ ኻሶም ስለ ዝቋፀርዎ ከምኡ ግበርዎ ኢሎም እዮም ገዲዶሞ በር ብባንኪ ዝግበር ኣይስረቕን እዩ ዝበለካ ሓሳቡ ጥራይ ዝኩሉ ገንዘብ ብባንክታት ዘይኮነን ብልሽውና እንገለን ዝካየድ Think of it as a secure WhatsApp for banks, or their version of it. This system is called SWIFT. So as a bank, when you transfer money for your customer, you open the SWIFT system. There you send a message to the recipient's bank. This message tells them how much money is being sent and where it needs to go. Now, while SWIFT does not move the money itself, it makes sure that the money ends up in the right place. SWIFT stands for Society for Worldwide Interbank Financial Telecommunication, SWIFT. SWIFT is what enables international banking. So the system plays a vital role. Without it, you cannot participate in international banking. More than 11,000 banks and financial institutions use the SWIFT system. They're based in more than 200 countries and territories. So تمام يوم تازي بزي سويفت كم زين مجنع نتكمل له مسألة سب حدا له بزي سويفت زي زخانة بيزنس ويون نقدي ويون أبع عالم يلا خان مالتيو نكتلوسي أزي كبيديو حابز سيستم زين دعوت يوم كا منا أبرو خبط عمي كم إيرترا تسمم حجر أنتو غين كات رايحات حلفو تسمم هزبن تلكا امبر بتعمي كبيد سيمبل نجارات زم كللتن إحنا نبلو عقاب يوم زخانو نعبنا حدا سبسي سكولارشيب رخيبك خيدل ويون فاكيشن جيرك خيدل اذا تجنزب ناي فيزا بس سدد الله قبل كله اي كلني كما جيرك سدد سويفت انت زي اللي ببنك غيرك سدد يتغلى بمان جيرك سدد ويسترن يونيون حسب بويسترن يونيون جنزب سدد ويون بزوم ناي بانك ماني ترانسفير سدد كلها ابشر فز بالعو نمسدد بالعو ناي بحكي زحماكا سلمتاينكم صغو هاجر كاب سويفت سيستم دروت يا خوينا تكون تقبرت تخل ببنك ترانسفير كتقبرت تخل كبير يخون مالتي زين ود زين دمايو نيرترا كم تتقبو كم تكتكدو زقبا نخيت خيد حتصير يحيزوا زلو بتزلوا عقمي بزو نجار كتقبر مخالد قل زو خونا نجار كتقبر كم زي تخل كم ما بلاك ليست جيرو ما تهاجر بلاك ليست يتيوم ما نيرو زو خونا كامباني مس ايرترا ديل كتقبر كله سكندري سانكشن سكور ده خمس خل معناته منكس ايرترا نابنت تم محور نايت منكس بحال كلاتهم تم سبات قيسهم زيوم سبات زياتو سانكشن جيرات لهم على امريكا يقولوا لذي وكلتنا منكس امريكا منكس ايرترا سوميو ويون تم تكالاتنا ايرترا بعد تشعات اللي نقال ملا اجينا لنا قبل قالوا منكس ايرترا ما بنقدم يتسرق سلازم انت مالتي افكتيف لنا تهاجر ديك اساسا تخل محاورات كله كابون ابوسي جنزب سب نفس درو كاين سدد كويم عطيهم نازلو سب نفس درو جنزب نخي سدد نسخاسي اب اوروبا لها اب امريكا لها نابديخا ገንዘብ ንኸይሰድ ከይትሰድ እንታይ ብልዎ እቲ ገንዘብ ንመንግስቲ ይርብሕ ስለ ዘሎ ኣዴኻ ክትመውት ኣለዋ ከይትሰደላ ገንዘብ እዮም ዝብልኻ ዘለዉ ዘገርም ንመንግስቲ ኢና ንሓሱ ዘለና ኢሉ ዝቃወም ሰብ ኣሎ ኢን ጀነራል ግን እዚ ገንዘብ እዚ ናብ ኣዴኻ እዩ ዝኸይድ ዘሎ መንግስቲ ኣሜሪካ እኮ ካብ ኩሉ ትሰርሖ ዘለኻ 20% ድዩ 25% ድዩ 12% ታክስ ወስድ ኣሎ ኣዴኻ ኣላ ብዛዕባ ኣይ ወላ እውን ኣሜሪካዊ ኹን ንኣብነት ኣሜሪካ ዜግነት ምስ ወሰድካ كيد انتني دبي كيد ويون ابكالا عالم كيد كسرح جمر بفنجا تاكس تغفلو لمنجس امريكا بفنجا زي قلنا امريكا كتركبت زي كوينكا ابزخت كاي عالم كيد تاكس امريكا كتكفل لك ايرترا خوينكا زي قلنا ايرترا ليكا 3% مغفال قنقبني تبايل له كان يو جست نزل نغرز كان وهادو نخلدو كان وهادو كنفتن كنكلا لنا نا امريكا زي قلنا تلكا 3% دي كونسي بمولو تتاكس كمتا وشتا عد زلغا ولو نابكال هاجر تقمت لها جدا يخاخد كفل اتا تقمت الله هاجر مس امريكا ركبت زي بالله ابتا تقمت الله زلغا تاكس كفليغا اب امريكا تاكس كفليغا زي قلنا امريكا تدي قديفكا زي تعجاها فردهم لهم نيرترا وجن زي قلنا نيرترا زلو اب كالا هاجر انتلو كل 3% المنجس كفلت تبايلو كم حاتيات زغبر زلو سلامتاي زي 3% نت منجسي زخونه ነገር ንኸይገብር ህዝብ ንኽጠሚ ምክንያቱ መንግስቲ ኣታውናቱ ካብ ግብሪ እዩ ካላ ኣታው የብሉ ምናልባት ማዕድናት ክሸይጥ ይኽእል እዩ ግን ቀንዲ ናይ መንግስቲ ኣታው ዝበሃል ግብሪ እዩ ግብሪ ዘይረክብ ተኮይነት መንግስቲ ክዓቢ ይክእልኒ እዩ ስለዚ ኩሉ እቲ ዝግበር ዝነበረ ናብ ስድራና ገንዘብ ንኸይሰድድ ዝኽልክሉና ዝነበሩ ንዖም ከየፍቀድና ንኸይንሰድድ ካብ ስዊፍት ኣውፂኦም ሃገር ብዝኾነ መንገዲ ንኸይንሰድድ ድማ ረሚታንስ ጠጠው ክብል ኣለዎ ክበሃል ከሎ ንስኻ ናብ ኣዴኻ ትሰዶ ዘለኻ ገንዘብ ብንዳ ሰይጣን ጌርካ ክሰዶ ኢኻ እቲ ሕቶ ግን እንታይ እዩ እቲ ናብ መንግስቲ ኤርትራ ክበፅሕ ዝግብኦ ወላ እውን 2% ዝኾነ መንግስቲ ንኣብነት ኤርትራውያን ሲ ናብ ጁባ ዘለዉ ወይ እውን ናብ ኢትዮጵያ ዘለዉ ክሰዱ ከለዉ ሓንጎፋ እዩ ዝበሃሎ ፈዲኹም ኣሎ ወይ እውን ናብ ደቡብ ሱዳን ናብ ኡጋንዳ ዘሎ ክሰድድ ከለኻ ኩሉ ነገር
ካብ ኤርትራ ክሰድድ ኮይንካ ግን ሓፆ ኤግዛክትሊ ነቲ ህዝቢ ኤርትራ ኣብ ኤርትራ ኮይኑ ክረብሕ ስለ ዘይደልይዎ ኣብ ኤርትራ ኮይኑ ክበልዕን ክሰትን ፅቡቅ ሂወት ክነብር ስለ ዘይደልይዎ እምበር ልዕሊ መንግስቲ ኤርትራ ከርብሕዎ ስለ ዝደልዩ ይኮኑን ዝድንግፁ ነይሮም ተዝኾኑ እውን 2-3 ዓመት ክትእግዶ ትኽእል ኢኻ እቲ መንግስቲ ክንዲዚ ዓመታት ክትእግዶ ይትኽእል ኢኻ ነቲ ህዝቢ እንታይ ዓይነት ስምራት ኣለዎ ናይ ህዝቢ ነገር ግን ድንጋፀ የብሎምን ነዚ ዘይፈልጥ ድማ እልፊ መዓት ሰብ ኣሎ ካለን ክዛረብ ዝኽእል ግን ነቲ ኩንነት ፅቡቅ ጌርካ ተተማሃር 73. So if Western nations want, they can push a country out of SWIFT, and that's exactly what they did to Russia. When Russia invaded Ukraine in 2022, Western SWIFT system, effectively these banks were cut off from global trade and international markets. They could not finance international projects. They could not make or receive payments from their customers outside. So you can imagine why Putin is upset with the Western system and why he's pushing BRICS to come up with an alternative. Another villain in the story is the US dollar. It dominates the global banking system. So Putin is talking about de-dollarization. In fact, BRICS has been discussing this for a while. In the last summit too, de-dollarization came up. South Africa... So بحفش أنتنا نرزلنا مبزعتن هجرات بزناي أمريكا أكايدا بتعمي كبيت كم زسم عنزلو كاب أفنس معيو بوتين ترايدي كونك كاب نوح جميرو. BRICS leaders agreed to keep talking, but they haven't been able to come up with any alternatives yet. Individually, BRICS members have their own arrangements. They trade in their native currencies, mostly through bilateral arrangements. And the group may want to de-dollarize, but central banks across the world are not ready for this. They still depend on the greenback. Most foreign exchange reserves are still held in the US dollar. The share of the US dollar in forex reserves internationally stands at 59%. So how can the BRICS break the dollar's hegemony? Can India help in building an alternative system? So مبزحتن هجراتنا ناتن منجدي يند مهزاز اللواء زغا بزح عندنا تا منجد اللواء تشاينا ناتا منجد اللواء أبي منجدي بزحت كمل دلو راشا ناتا منجد اللواء سلزي تكونتات قص بقص كاب هجرنا بهجر ناخده مفتاح خون زغل امبر حدا عبي يونيفرسال زخونه معلبي رقبانا لواجن حدش بيمنت سيستم ببريكس ستل كجبر زغل حساب كجبر كم زلوجن ترى راديو مالو سلزي هذا جبوت نجر إزغن قبرلنا زباتي راح نتكلم علينا زبل بدل من تايت بس حنا له حدش فاينانشال بيمنت سيستم كنت كأمو خمسة لهم جن ترى راديو مالو زمر دا زد ما درو يتكأملون يوم زلوا نحت حدا كنا دخلوا باب باتيران إزغا أنس أمريكا وقعوا كوينات كأوج كخلها on side lines أمريكا خي قدفكا تتكأملوا مالتيو سلزي إذا كنا تعطي مسجزية نابي جزء معبلخل أوروبا أمريكا كنتاي بلو أمريكا ملسي باني ربزع باز قدايزي of an alternative to the SWIFT system and the undermining of the dollar's role threaten democracy. Such steps are often accompanied by the strengthening of authoritarian regimes. As a result, the international norms and values that underpin the democratic order will be undermined, creating more room for anti-democratic actions by autocracies. So the USA, of course, can't let that happen. The development of an كالي payment system مخام ديمقراطية عالمنا بدعم حدا جنيا يوم زول زلوا هذا من قد تراي كونا له كالي من قد كل يبلون هذا من قد هنا نقاش صارت راي كونا له the same من قصنا أمريكا عن تايز بالكابيتاليزم كامباينات كوادا درا عدل كفكر لنا لو قليلو كابيتاليزم من فريدم ناي تاشمون competition كل اللي وزبل من قستيو بات أبتان عوزك وعصر الله تكون كلا أنت خلتيا كالي تكتو السخايا بالله نيزبل زلوا عند payment system مع أبيز ناقبر كان خد قاصر بر نايكالو تمزيو شجر كقاتمي ديمقراطيك سرح يكون يمزول زل ديمقراطي مالت قد بزح النت يزلزل صبار بزح أمارات إتات كله يزقبوا لذي أمريكا clearly دونالد ترامب دما حبيب بزي بالقوانقة لزمات حيلي كواغو دلو النت كم زلوا حبير نيرو من البات أبريكس أبتي وعلى زنبرة كونتات كنكيد حركة أبتي About in the past 24, 36 hours, the Western press has really shifted in its narrative. Certainly for the most part, the majority of the Western outlets now are actually saying, my goodness me, look, Putin really has friends. He's really not isolated. The sanctions haven't worked. And oh my God, what is he doing? Well, what is he doing? He's corralling more than half of the rest of the world for some of the biggest changes in 100 years. And if you didn't know already, here's a bit of news for you. 13 nations have now officially joined up as BRICS partner countries, though they're not yet full members. Indonesia is among them. And earlier we spoke with Adri Arlan Sanaga, a PhD, a candidate at Beijing's. So, as in the real Zelanantayo, BRICS, then تشعات members زبالة سعودية وين على 10 members مالتي تنقدامات حمشتي then برازيل روسيا هندي
ከምኡ ድማ ሳውት ኣፍሪካ ቻይና ብራዚል ራሽያ ቻይና ህንዲ ሳውት ኣፍሪካ ተናይ ቀደም ክኾና ከለዋ ኢትዮጵያ ግብፂ ዩኤኢ ኢራን ድማ ኮንፈርምድ ኮይነን ዘለዋ ግብፂ ድማ ተሪፋላ እዚኦም ቶም 10 ስዑድያ ድማ ተሪፋላ እዚኦም ቶም 10 ክኾኑ ከለዉ ሓደሽቲ 13 ሃገራት ድማ ወሲኾም ኣለዉ ንሳተን ድማ ኣዝየን ዓበይትን ኣገደስትን ሃገራት ኢና ንርኢ ዘለና ኣልጀርያ ካብ ኣፍሪካ ማለት እዩ ማሌዥያ ናይ ኤስያ ኣዝዩ ኣገዳሲ ሃገር እዩ ታይላንድ ከምኡ ዓባ ሃገር እዩ ኢንዶኔዝያ እዚ ካብ ኤስያ ብዙሓት ሃገራት ይኣትዋ ከም ዘለዋ እዚአን ብፍላይ ኣዝያን ዝበሃላ ብሙለን ዳርጋ 4 ካብን ኣትየን ኣለዋ መንን ማሌዥያ ታይላንድ ኢንዶኔዝያ ቪየትናም 4 እዚአን ሃገራት እዚአን ካብቲ ኣዝያን ዝበሃል ሃገራት እየን ካዛክስታን ዝበሃል ድማ ሓደ ካብቶም ናይ ቀደም ሕብረት ሶቪየት ዝነበሩ ካዛክስታን ከምኡ ድማ ኡዝቤኪስታን ኣትዮም ኣለዉ ትርኪ ድማ ሓደ ካብቶም ዝዓበዩ ጃየንትስ ኣትዩ ዘሎ እዩ ካልእ ቦሊቪያ ማለት መዓት ፀጋታት ዘለዎ ሃገር እዩ ኩባ ኒጀር ናይጀርያ ከምኡ ድማ ኡጋንዳ ስለዚ ካብ ኣፍሪካ ድማ 3 ኣትየን ኣለዋ ናይጀርያ ኡጋንዳ ኣልጀርያ ኣትየን ኣለዋ ማለት እዩ ኩለን እዚአን ሃገራት ተሪኻየን ብጀካ ሓንቲ ሃገር ኩባ ካልኦት ኩለን ሃገረን ቦሊቪያ እውን ንኣሽቱ ሃገራት ምበርተን ካልኦት ኩለን ዓበይቲ ሃገራት እውን እየን ዓበይቲ ሃገራት ብዙሕ ፀጋታት ብዙሕ ህዝቢ ብዙሕ ዕዳጋ ዘለወን እየን ኣብዚ ሕቶ እዚ ብዙሓት ዓሌትኩም ንለኹም ኤርትራ እንታይ ኮይና ዘይኣተወት ወይ እውን እንታይ ኮይና ኣብ ብሪክስ ዘይሓተተት ንዝብል ሕቶ ካብ መንግስቲ ኤርትራ ወይ ካብ ዝኾነ ይኹን ዝረኸብኮ የብለይን ብናተይ ትዕዝብቲ ክሪኦ ከለኹ ግን ኤርትራ ናብ ብሪክስ ምእታው ፍሉይ ኣገዳስነት ዘለዎ መድረክ ኣይኮናን ዘለና ኤርትራ ኦልሬዲ ምስተን መስረቲ ናይ ብሪክስ ዝበሃላ ኣላይነት ዝኾነ ስትራተጂ ዘለዋ ምስ ራሻ ምስ ቻይና ምስ ህንዲ እውን እንተኾነ ፅቡቕ ዝኾነ ምትእስሳር ዘለዋ ሃገር እያ ፖሊሲ ናታ ስትራተጂ ናታ ምሰን ዝቐደወ እዩ ስለዚ ኣብ ብሪክስ ኣትያ እቲ ብሪክስ ዝኸዶ ዘሎ ጉዕዞ ንኤርትራ ድሮ ዘርብሕ እዩ የስ ኣብ ብሪክስ ኣቲኻ ኣፕላይ ጌርካ ኣፍኮርስ ከባቢ 31 ወላ 35 ሃገራት እየን ኣፕላይ ገይረን ነይረን ኣዲኹም ኣለኹም ካብኣተን መሪፆም እዮም ተቐቢሎም ዘሎ ክመርፁ ከለዉ ድማ ፖቴንሻል ዘለዎን ነቲ ብሪክስ ብሎክ ብኩሉ መንገዲ ክሕግዞ ዝኽእል ስለዚ ኩለን ዝሓተታ ሕራይ ኢሎመን ማለት ኣይኮነን ካልኦት ኣብነት በዓል do we have ቤላሩስ ባትያ ኣላ ስለዚ ሰርቢያ ዝበሃል ክኣቱ ከም ዝኽእል ይንገር ነይሩ ብዙሓት ሃገራት ሓቲተን ከም ዝነበራ እዩ ዝንገር ስለዚ ክሰልጠን ኣይከኣለን ኣሎ ማለት እዩ ብሓፈሻ ግን ኤርትራ ናብ ብሪክስ ምእታዋን ዘይምእታዋን ፍሉይ ኣገዳስነት ዘለዎ ኮይኑ ይረኸብኮና ነ ኤርትራ ኦልሬዲ ምስ ናይ ብሪክስ ኣካይዳ ስለ ዘለዋ ናይ ስትራተጂ ለውጡ ትገብረሉ ወይ እውን ኣብ ብሪክስ ከይዳ ፍሉይ ነገር ክትረኽቦ ትኽእል ነገር ዘሎ የለን ኤርትራ ርዲኦም ኣለኹም እቲ ክትኸዶ ዘላ መንገዲ ካብቲ ዝነበረቶ ብዘገምታ እያ ትትንስእ ዘላ ኣይ ዶንት ቲንክ ብፍሉይ ናብ ብሪክስ ስለ ዝኣተወት ናብ ኤርትራ ክመፅእ ዝኽእል ፍሉይ ነገር ኣሎ ዝብል እምነት የብለይን ባይ ደ ወይ ናተይ መረዳእታ እዚኣ ናተይ መረዳእታ እያ ኤርትራ ናብ ብሪክስ ብወቅዒ ዘይምሕታታ ወይ እውን ከምኡ ዘይምግባራ ስትራተጂ ፅቡቕ ስትራተጂ እዩ ርዲኦም ኣለኹም ሓደ ካብቲ እዚ ብሪክስ ዝበሃል ሕማም ርእሱ ኮይንዎ ዘሎ ሃገር መን ኣሜሪካ እዩ ኣሜሪካን ኤውሮፓን ብሪክስ ዝበሃል ሃገራት ናብ ብሪክስ ከዳ ዘለዋ ብጣዕሚ እዮም ኣፅሊኦሞ ዘለዉ ኤርትራ ድማ ናብቲ ቦታት ኣይከደትን ስለዚ ኤርትራ ኢንጀነራል ምስቲ ዘለዎ ኣሉታዊ ስእሊ ምስቲ ምዕራባዊ ዓለም ወይ እውን ገለ ንዕኡ መመሊሳ ፑሽ ትገብር ዘላ ዘይኮነስ ኢንዲፐንደንት ዝኾነ መንገዲ ዘለዎ ምዃነ ተፍልጥ ኣላ ሕጂ እውን ስለዚ ንኩሎም ኣብ መንጎ ኮንካ ክትክእል ኣለካ ጫፍ ምስቲ ምዃን እውን ልዑል ኣገዳስነት የብሉ ንኤርትራ ኣብዚ እዋን እዚ ስለዚ ኤርትራ ማእከላይ መንገዲ ወሲዳ ኣላ ኩለንተን መሻርክታ ግብፂ ሓዊስካ ካልኦት ኩሎም ኮይነን ዘለዋ ቻይና ገለመለ ኣባላት ናይ ብሪክስ እየን ስለዚ ናይ ብሪክስ ደገፍ ወይ እውን ምስ ብሪክስ ዝኸውን ነገራት ኩሉ ከርባሓ ዝኽእል እዩ ኤርትራ ኣካል ናይ ብሪክስ ብምዃን ኣብዚ ሕጂ ዘላቶ መድረክ ብፍሉይ ትረኽቦ ፀጋ ስለዘየለ ግን ኣብትን ዳርጋ ፀጋታትካን ዓቕምኻን ኣብታ ናይ ውሽጣዊ ጉዳይካ ኣተኪርካ እንተሰራሕካ ዝሓሸ ኮይኑ ረኺበዮ ናተይ መረዳእታ እየ ዝብለኩም ዘለኹ መንግስቲ ኤርትራ እንታይ መሪፁ ሓቲቶም ነይሮም እዮም ገለ ዝፈለጥኮ የብለይን ብናተይ መረዳእታ ግን ብሪክስ ዝሰርሖ ዘሎ ኩሉ ንኤርትራ ንፅቡቕ እዩ ኩሉ እታ ብሪክስ ክፍፀም ዝኽእል ነገራት ንኤርትራ ዘርብሕ እዩ ኤርትራ ኣብ ኣትያ ግን ኩሉ ግዜ ረብሓ ኣለዋ እንተኣትያ ድማ ብፍሉይ ካብ ብሪክስ ክትረኽቦ ትኽእል ፍሉይ ኢንቨስትመንትታት ናብ ኤርትራ ክመፅእ ክእል እዩ ዝብል እምነት የብለይን ምክንያቱ ናይ ኣሜሪካ ተፅዕኖን ሕማቕ ስእልን ክሳብ ዘሎ ዋላ እተን ሃገራት ብሪክስ ብዘይ ናይ ብሪክስ እውን ክመፃ ምኽኣላ እንተዝደልያ ነይረን ስግኣት ስለ ዘለዎን ዝኾነ ፍርሒ ስለ ዘለዎ ናይ ኣሜሪካ ተፈጥሮ ተፅዕኖ ሰከንዳሪ ሳንክሽንስ ብላብላ ገለታ ስለ ዘሎ ኣይ ቲንክ ቀሊል ኣይኮነን ኣብ ኤርትራ ሃንጎፍ ኢሎም ክኸዱ ምናልባት ከምቲ ዝበልኩም እቲ ናይ ጥልያን ትገብሮ ዘላ ፕሮጀክት ንሱ ብተግባር ክሰርሕ ተጀሚሩ ካብኡ ተበጊስና
ሓደ መደምደምታ ክንወስድ ንኽእል ንኸውን ብሓፈሻ ግን ኤውሮጳውያን ነዚ ሕጂ ዝኽዮ ዘሎ ኩነታት ደስ ኣይብሎምን ኣሎ ሓንቲ ኣርስቲ ክበኩም እየ ድሕሪኡ ናብ ናይ ኣፍሪቃ ክመጽእ United States, it's the home stretch. Candidates are on a campaign blitz. Kamala Harris is touring battleground states, and so is Donald Trump. But as election day draws closer, the attacks are turning nasty. Kamala Harris called Donald Trump unhinged and unstable. Meanwhile, Trump said that she was on drugs. Kamala Harris was on drugs. That's what he said. This trade of barbs is not unusual, but it's getting uglier by the day. Our next report tells you. أمم وكلت مودادرتنا هاي مرجعنا أمريكا كمالا هاريسن دونالد ترامب زجبر زلو بأسن بسر رافن another level you lowest level يريد زلو بكا تحدى نتحدى دون قرار رؤسة عيدة يسرع قبل قلة تحدى لما بدراجن بجلنزن كساغس ترجم زي بلو بوليتيكيا ينابله يزرب زلو سلازي أمم قوم زلو بأسن كركرن ترزي بس زلو قال من البعض تومنا تا كمالا هاريس تبع عزنا برو أنت أرى سلبت إلهم كزاربوا خلو أبز سمعسكه doesn't want to answer a question. Her habit is to kind of go to word salad city, and she did that on a couple of answers. One was on Israel. Anderson asked a direct question, would you be stronger on Israel than Trump? And there was a 7-minute answer, but none of it related to the question he was asking. She doesn't have to be flawless. So بعد CNN مالت قدامه دقفتنا إذا كمال هاريس يوم مبزعت جزية بس غربنا CNN انترفيو جيرا نيرا إذا سبزيا بزح بقعد كم زي بالله جازيتني حتى تواتق كلمة سكتهم كم زي تغلن بوليسنا تانتايو انتاي أمريكا بخماي كتربح تغل ولا حنت تفلت إيه بالله بزح جزية ريال لغو فلوي مالسي فلوي أرجيومنت كتبري هي يفلتني أجر كتبلت ريا خطريا زيوم عجي دقفتنا تايم CNN لما لسنا تا مينستريم ميديا درجة مبزحته كله ولا كله بجاكات فوكس بال مبزحته أبغى يزلو يتبابع يزلو جد شفت زغنا توتاتي بماون ترجع أخذ من زي تغليها حنتنا مودة إذا سبزيا تبع أمريكا زلهم أنا بناتي وردها دونالد ترامب أتبقى يحيش بس ناي دونالد ترامب عجوجو أتبقى يحيش كابزيا مهنياته لك أزيا أنت متيا صار سيكونات علم كجمر كم زغلون يردها مهنياته نساي كونت كتم حاضر زوم نجو بايدن حنساب هرقفقفنا بل حنسابنا ودغه بدحر مقارجة زم حضروا زلو علم نسوم يم قوصلو نيرترا دمات تسقردن تسغفني خون زغل I don't think Donald Trump لازم يسوون بفلو نيرترا زمج بوليس قبريز بل منات يبلين كابنا ابوغن زحاشي تعالوا ابزي بيلا غيرهم كارما خلص Trump and there was a 7-minute answer but none of it related to the question he was asking. She doesn't have to be flawless, but she has to give you something. I mean, she's like a true double threat. You know, she's terrible on her feet when she gets unexpected questions. And simultaneously, she can't even answer the expected questions. It's nothing, nothing, nothing. You'd think she'd be prepared to do this by now. You know, what's a mistake you've made? Nothing. What's a weakness you have? Nothing. What's the first law you want to pass? Nothing. What's a policy difference between you and Joe Biden? Nothing. Over and over and سو خمسات رواز لهم ولا حنت نجر بوليسناتا بايدن فليك انتايو قدامي بوليسناتكي انتايتناتكي نسغنا بالنسبه امريكا قد قبروا لتغل ملسيه بالله انا مبزعته كل جزيه تواهب وقت تعالى تغل ياقن ولا حنت قتقرب هاي كالت مهنياتو جتا قعلان بقى دفافيهم نسب عميتهم بخالوت عبيت درفتن قلملهم كلهم زمنا هوليوود سيلبريتي درافايوم بايد اوباما قلملهم كلهم نابت سلطان كبصح وايم زفتن زلو أنا هو بس بأب أمريكا زلهم يرتروين ندونالد ترامب مريسكم أتليست نزن 4 عامات نجارات كم زك هير كتجبروا ناتي متسنتايجن ناتكم حسابات أمريكا سلط أمته ذاك الحبريت لكم نملس إثيوبيا أبريكس ساتيفا قال قابت زبال واسك نسمع بت بزوت راتوች ያሉበት በዚህም በርካታ ሰዎች የሚጎደበት መሆኑ ሁለተኛው አሁን እየመጣ ካለው የዲጂታል ዓለም ጋር ተያይዞ ከዳታ ስርቆት ከሐሰት መረጃ ስርጭት ጋር ተያይዞ የጥላቻ ሐሳቦችና ነገሮች መሰራጨት ጋር ተያይዞ ለዓለም ሰላም የራሱ ችግር እንዳለው ሶስተኛው የዓለም ጸጥታና ሰላም የማስጠበቅ ሂደቱ ራሱ ተቋማቱን ሪፎርም ከማሻሻል ጋር የሚያያዙ ጉዳዮች እንዳለው አንስቷል። አራተኛው በና ዋናው ጉዳይ ደግሞ የብሪክስ አባል ሀገራት በቅድሚያ በራሳቸው ውስጥ ያሉ ልዩነቶችን በማጥበብ የብሪክስን ውህደት እና ጥንካሬ ለማምጣት የሚያስችሉ መግባባቶችን ማጎልበት እንታይ ዝብል ዘሎ ኣብቲ ብሪክስ ገለ ካብ ተዘራረብሉ ነጥብታት እዩ ትዛረብ ዘሎ ስለዚ እንታይ ዝብል ዘሎ ጸጥታን ናይ ሰላምን ብዛዕባ ዘሎ ህልው ኩነታት ዓበይቲ ጂኦፖለቲካዊ ነጥብታት ተዘራሪብና
كمون ناي سايبر بروبلمز كون زغل هيت سبيتش كمون بروباغندا ميس انفورميشن قالتات زملكات زعبا نيرو للغول دما ابالات ناي بريكس اوشتن زلوون صقمات نمفتح غوايا خم زلوون ناي كال ነገር كيفتح كمجمريا ጉዳይካ ከተተዓራሪ ክትፍትን ኣለካ ዝብል ኣርስቲ ከም ዝነበረ ይዝገልጽ ዘሎ ኣብዚ ንሪኦ ዘለና ሓንቲ ስእሊ ኣብዚ እዋን እዚ ቫይራል ኮይና ዘላ ኣብ መንጎ ኣብን ግብፅን ሰላም ከም ዝተባሃሉን ከም ዝተራኸቡን ኣቦ አይ ቲንክ ሞስት ፕሮባብሊ ሰላም ዘባሃሎም ዘሎ ድማ ናይ ኢማራት ፕሬዚደንት ኤምባሰድ ምዃኑ ኢና ንርኢ ዘለና እዚ ሕጂ ንብዙሓት ሰባት ከገርሞም ይኽእል እዩ ዋላ ግብፂ ነቲ ናይ ገለገለ ሰባሎት ፖለቲካ ልክዕ ብሰላምታን ገለን ዝውዳእ ዝመስሎ እዚኦም ሰባት እዚኣቶም ካብኡ ናቡ እየ ዝብለኩም ባይላተራል ሪሌሽንስ ክልቲኦም ሓደ ብሓደ ወላ ናይ ሰዓት ድዩ ናይ ፍርቂ ሰዓት እንተዝገብሩ ነይሮም ኣትሊስት ንዲስካሽንስ ድልዋት ከም ዘለዉ እዩ ዘርኢ የስ ሰላም ምባሃሎም ፅቡቅ እዩ ሰላም ከብሎም ዝኸኣለ መን ምዃኑ ድማ ንርኢ ኣለና ኣብ ክልቲኦም ዓብዪ ኢንተረስቲ ዘለዎ ኢማራት እዩ እዚ ኢማራት ነዞም ክልቲኦም እቲ እንኩ ሓይሊ ነዞም ክልተ ሃገራት ንኽፈትሑ ፃቕጢ ክገብር ዝኽእል ካብ ኣሜሪካ ንላዕሊ ኮይኑ ይስማዓኒ እውን ኢማራት እዩ ምክንያቱ ንክልቲኦም ዓብ ገንዘብ ኢንቨስት ገይርሎም ስለ ዘሎ ንክልቲኦም ከረዳድኦም ዝኽእል ንስ እዩ እቲ ሕቶ ኣብዚ ዘሎ ገለገለ ሰባት ኣለዉ ከምዚ ግብፂ ምስ ኢትዮጵያ እንተታዕሪቃ ንኤርትራ ኤርትራ እኮ ሎሚ እኮ ያ ግብፂ ምስ ኤርትራ ትረዳዳ ደላ ኤርትራ እኮ እቲ ኩሉ ዓመታት በይናይ ሓሊፋቶ ኣነ ብጌጋ እውን ከምኡ ኮይኑ ዝርዳእኩም ሰባት ኣለዉ ኤርትራ እዚ ንብሎ ዘለና ኤክስትራ ሌየር ተወሳኺ እግሪ ተወሳኺ ነፀላ ሴኪሪቲ ንክውስኸላ ኢልና ኢና ንዛረብ ዘለና እምበር ኤርትራ ከም ኤርትራ ደው ኢላ ዘላ ህዝቢ ኤርትራን መንግስቲ ኤርትራን ሰራዊት ናይ ኤርትራን ስለዘይድፈር ጥራይ እዩ መጀመርያ ኮንፊደንስ ዘለዎ ሃገር እዩ ዘለና ህና እዚያ ክንርዳእ ክንክእል ኣለና ኤርትራ ሓደ ኮንፊደንት ሃገር እዩ በዓሉ ደው ክብል ዝኽእል ብክልተ እግሩ ደገፍ ዘየድልዮ ብክልተ እግሩ ደው ዝበለ ኣይኮነን ቀደም ሎሚ ግዳ ኣይኮነን ሎሚ ቀደም ከማን ካል ነይሩ ስለዚ እዚኣቶም ተዓሪቆም ኣይተዓሪቆም ኣይኮነን ሕቶ ንኤርትራ ቀዳማይ ኣብ ነፍሳት ተኣማመን ሃገር ስለ ዝኾነት ኣብ ብሪክስ ከይዶም ዋዕላ እንታይ ገይሮም ኢትዮጵያን ግብፅን ክዕረቑ ይኽእሉ ተዘማተ እቲ ሕቶ ግን ኢትዮጵያን ግብፅን ንከይዕረቑ 13 ዓመት ሽምግልና ተገይሩሎም እዩ ዘይሸምገሎም ሓይሊ የለን ኣሜሪካ ፈቲና ኩሎም ሃገራት ፈቲኖም እዮም ተስፋ ቆሪፆም ድማ ገዲፎም ስለምንታይ ሰላም ስለ ዝተባሃሉ ወይ እውን ኣብዚ ክትሓላለፉ ከሎ ብሓደ ስለ ሰሓቑ ዘይኮነ መሰረታዊ ፀገም ኣለዎም እዞም ሰባት እዚኣቶም መሰረታዊ ፀገም ናቶም ድማ ከምዚ ንሪኦ ዘለና እዩ መሰረታዊ ፀገም ኒል ዝበሃል ኣሎ ኢትዮጵያ ነቲ ኒል ንነፍሰይ ክጥቀመሉ እያ ትብል ዘላ ግብፂ ድማ ማይ ይጎድለኒ ኣሎ ንሓዋሩ ከንታይ ክኸውን እያ ትብል ዘላ ግብፂ ሕጂ ከፊኢኒ ኣሎ ድሕሪ ዝተወሰነ ዓመት ኢትዮጵያ መሊስ ሓያል ምስ ኮነት ካልኣይ ዲጋ ሳልሳይ ዲጋ ክገብር እየ እንተኢላኸ እንታይ ክኸውን ዕጫናትና ዝብል ሕቶ ኣሎ እዚ ኢትዮጵያ ግብፂ ንሓዋሩ መፍትሒ ካብ ኢትዮጵያ ትተልላ ኢትዮጵያ ድማ ብፍፁም ናይ ሓዋሩ መፍትሒ ክትቦም ኣይትኽእልኒ እዚ ማይናትና እዩ ኣብ ዓድና እዩ ዘሎ ባዕልኩም ትፈልጡ ስለዚ ኣብ መንጎ እዚአን ክልቲአን ሃገራት ሰላም ተባሂሎም ድዮም ተሓቋቂፎም ድዮም ዝፍታሕ ፀገም ኣይኮነን ዘሎ ኦልዌዝ ካብ 2011 ጀሚሩ ክሳብ ሕጂ ኩለን ሓይልታት ናይ ዓለም ዝፈተንዎ እዩ ኣብዚ እዋን እዚ ድማ ናብ ወታደራዊ ገፁ ክኸይድ ዝኽእል ዝበሃለሉ ዘሎ እዩ የስ ከተሃዳድዎ ክእሉ ዲኤስከሌት ክገብርዎ ይኽእሉ ግን ጉዳይ ናይ ሶማልያ ሕጂ ኦልሬዲ ኣብ መንጎ ክልቲአን ዘሎ ጉዳይ ንዑ ክንርኢና እዚ ብቐረባ ከምዚ ፀወታ ናይ ቆልዑ ይኮነን ከምዚ ኮይኑ እዚ ከምዚ ኮይኑ ትብሎ ነገር ከምዘይኮነ ነገራት ሰራውር ዝሰደዱ ፀገማት ከም ዘሎ ምፍላጥ የድሊ ታታ ሶማሊያ ከም ዓቀብ ሰላም ኮይኑ ክሰርሕ ዝፀንሐ ሰራዊት ኢትዮጵያ ካብቲ ሃገር ምንቅስቃስ ኣልሸባብ ንክዛይድ ምክንያት ከም ዝኾነ ሚኒስተር ጉዳያት ወፃኢ ሶማልያ ብዘውፅኦ መግለፂ ከሲሱ ኣሎ ሰራዊት ኢትዮጵያ ካብ ሃገራ ክወፁ ዝፀንሐት ሶማልያ እቲ ድሕሪ ኣዋርሒ ተልእኽኡ ዝውድእ ሰራዊት ምስ ወፀ ኣብ ሃገራት ዓቀብ ሰላም ሰራዊት ትዋፍር ሃገር ባዕላ ክትመረፅ ምዃና ይሓቢራ ሚኒስተር ጉዳያት ወፃኢ ሶማልያ ብዘውፅኦ መግለፂ ኣብቲ ሃገር ሰራዊተን ካብ ዘዋፍራ 5 ሃገራት ብፍሉይ ኣብ ልዕሊ ሰራዊት ኢትዮጵያ ብምንፅፃር ሰራዊት ኢትዮጵያ ብሶማልያ ብዝነብሩ እንትርፎ ምንቅስቃስ ኣልሸባብ ክዛይድ ካልእ ዝገብሩ ኣዝዩ ውሱን ምዃኑ ይብሪሁ ካብ ዝብልጋስ ድማ ኣብቲ ሃገር ከም ዓቀብ ሰላም ኮይኖም ዝዋፈሩ ወታደራት ሰራዊት ኢትዮጵያ ክህሉ ከም ዘይትደሊ ኣብ መግለፂ ኣስፊራ ኣላ እቲ ሚኒስተር ኣማስዮ ብዘውፅኦ ሰፊሕ መግለፂ እቲ ኣብ መንጎ ሶማልያን ኢትዮጵያን ተኸሲቱ ዘሎ ዘይምርግጋዕ እንትገልፅ ኣብ ትሕቲ ፅላል ሕብረት ኣፍሪቃ በሶማልያ ተዋፊሩ ዘሎ ካብ 5 ሃገራት ዝተውፃዕፀ ዓቀብ ሰላም ኣብ ዝምልከት መንግስቲ ሶማልያ ሰራዊት ኢትዮጵያ ካብቲ ተልእኽኡ ክወፅእ ተደጋጋሚ እንታይ ኢና ንርኢ ዘለና ኣብ መንጎ ኢትዮጵያን ሶማልያን ዘሎ ጉዳይ ይረስና ኣሎ እዚ ካ እንታይ ማለት እዩ ግብፂ ናብቲ ቦታ ክትኣቱ ከም ትደሊ ዘላ ወላ ሓንቲ ኣብ ስእሊ ብሓደ ፖስት ስለ ዝገበሩ ዝመፅእ ለውጢ የለን ኮይኑ ተሪፉ ድማ ንኤርትራ በትን ዝፀልዋ ከምዘየለ ክንፈልጥ ክንክእል ኣለና ብሓፈሻ ኣብዚ ጉዳይ እዚ ብወገን ኢትዮጵያ ዘሎ ኩነታት ዝኾነ ይኹን ዝተቐየረ የለን ብወገን ግብፂ ዝተቐየረ የለን ብወገን ሶማልያ ዝተቐየረ የለን ዊ ዶንት ሲ ኤኒቲንግ ሓንቲ ኣብዚ ንሪኣ ዘለና
ምናልባት ኩሉ ሰብ እውን ከስተፍለላ ዝደልያ ሓንቲ ለንቀነ ኣብዚ ጉዳይ እዚ ካልእ ኢዱ ክእቱ ዝደሊ ዘሎ ሓይሊ ንርኢ ኣለና ኣብ ኢትዮጵያ ሚኒስትሪ ናይ ስለያ ሓላፊ ናይ ዓባይ ብሪጣንያ መፅኡ ከም ዝነበረ ንርኢ ኣለና ስለዚ ቶክ ኣድረስ ሬሲ ሴኪሪቲ ይብላ ኣሎ እዚ ናይ ናሽናል ኢንቴሊጀንስ ወይ እውን ናይቲ MI6 ዝበሃል ናይ ዓዲ እንግሊዝ ናይ UK ናይ ስለያ ሓላፊ ኣብ ኢትዮጵያ ምስኦም ተራኺቡ ከም ዝነበረን ሕቶ ድማ ብዛዕባ እቲ ናይ ቀይ ባሕሪ ዝምልከት ምዃኑ እዩ ዝዛረብ ዘሎ ስለዚ ኣገይን እዚኦም ምምፃእ ስለያ መርበባት ናብቲ ከባቢ ምምፃእ ናበይ ገፁ ክኸይድ ከም ዝኽእል እቲ ኩነታት we don't know ግን there is a lot of እዚ ናይ ሶማልያን ኢትዮጵያን ዝግበር ዘሎ ጉዕዞ ብዙሕ ነገራት እናኸፈተ እዩ ዝኸይድ ዘሎ ካብኡ ከይወፃና ከለና ሓደ ካብቲ ብተደጋጋሚ ንኤርትራ ዝኸስዎን ዝብልዎን ዝነበሩ ክንርኢና እስከ መጀመርያ ብፍላይ ካብቲ ኣብ ተጓሩ ዘተኮረ ክንርኢ ክፍትን ኢና ንዝስምዕዎ ሃገራዊ ህንፀት ፀረ ተጋር እዩ እዚ እውን ዲፋይን ዝገበራ ኢትዮጵያ ብሲቪል አቪዬሽን መንገዲ ኣየር ኢትዮጵያ ብሲቪል አቪዬሽን ኤርትራ ተኸሲሱ እቲ ክሲ ናይ 3.5 ሚልዮን ዶላር ከም ዝኾነ እውን ተገሊጹ ኣሎ ኣብቲ ኣብ ቤት ፍርዲ ኣስመራ ዝቐረበ ክሲ 450 ሻንጣ ተሳፈርቲ ብምጥፍኦ 3 ሚልዮን ዶላር ከም ዝተሓተተ ሰነድ ዝገለጸ ኮይኑ ብተወሳኺ እውን ቅድሚ 20 ዓመት ነቲ መንገዲ ኣየር ዝተዋህበ ኣገልግሎት 570,000 ዶላር ኣብቲ ክሲ ከም ዝቐረበ ይሕብር መንገዲ ኣየር ኢትዮጵያ ብሲቪል አቪዬሽን ኤርትራ ተኸሲሱ መንገዲ ኣየር ኢትዮጵያ ብሲቪል አቪዬሽን ናይ ኤርትራ ተኸሲሱ ከም ዘሎን ካሕሳ ድማ ናይቲ 450 ቦርሳታት ጠፍዩ ዘሎ 3 ሚልዮን ኮምፐንሴሽን 3 ሚልዮን ዶላር ሓቲቱ ከም ዘሎ ክስ መስሪቱ ለመንግስቲ ኤርትራ መንግስቲ ኢትዮጵያ ብኸመይ መንገዲ ይክውከል እንታይ ክገብር ኣትሊስት እቲ ክሲ ኣብ ቤት ፍርዲ ምቕራቡ እውን ፅቡቕ ነገር እዩ ምክንያቱ መፍትሒ ክገብርሉ ኩልዮም እንድሕሪ ሕጂ እዚ ንባዕሉ ሓደ ምልክት እዩ እዚ ንሪኦ ዘለና ሓደ ምልክት እዩ ኢትዮጵያን ኤርላይንስ ናይ ብሓቂ ምስ ኤርትራ ክሰርሕ ዝኽእል ኮይኑ እቲ ጉዳይ ነዚ ምስ ገበሩ ሽግር ክፍታሕ ድዩ ወይስ እንታይ እዩ we will see እቲ ዲፕሎማቲክ ኣብ መንጎ ክልቲአን ዘሎ ወላ ከምዚ ኢሉ ኣብ ዕፁ ማዕፆ ደይኮነስ ኣብ ቤት ፍርዲ ምብፅሑ እውን ፅቡቕ እዩ እቲ ኢትዮጵያን ኤርላይንስ ኣብ ኤርትራ ክመፅእ ብዙሕ ድሌት ከም ዘለዎ ኣብ ዝሓለፈ ብዙሕ ግዜ ገሊፆም ነይሮም ስለምንታይ ከም ዝደልዩ ድማ ኣብ ዝረአይዎም እዚ ነዚ ምስ ሰማዕኳ ኣነ ብጣዕሚ እየ ባህሪረ ኤግዚት ቪዛ ካብ ኢትዮጵያ ንኤርትራውያን ንምሃብ ክንደይ ክፍልዎ እስከ 2425 ዶላር እየ ዝብለኩም ዘለኹ ኤግዚት ቪዛ ንኽረመልካ ኤግዚት ቪዛ ሲ ሜይቢ 50 ቅርሺ ሜይቢ 100 ቅርሺ ካብኡ ንላዕሊ ክኽፈሎ ይግባአኒ ኣብ ልዕሊ ህዝቢ ኤርትራ ዝግበር ዘሎ ዝምታ ስርቂ መወዳእታ እኳ እዩ ዘይብሎ ብፍላይ ድማ እዚኦም ኣሕዋትኩም ኢና ጎረቤትኩም ኢና ፈተውትኩም ኢና ደንገፅትኩም ኢና ዝብሉ ኩሉ ግዜ ንህዝቢ ኤርትራ ቀዳማይ ዝምዝምዝዎን ዝሰርቅዎን ዘጥፍዎን ንሳቶም ምዃኖም ክትፈልጡ ክትክእሉ ኣለኩም ኤግዚት ቪዛ ሲ ክንዲዚ ገንዘብ ዘኽፍል ምክንያት የብልካ ኣብ ካልእ ዓለም ተሰሚዑ ዘይፍለጥ እዩ ኢቨን እቲ ፍላይት ናቶም ኢትዮጵያን ኤርላይንስ ናይ ሓንቲ ሰዓት ትኸውን ካብ ኣዲስ ኣበባ ኣስመራ ክንዲ ናይ ዋሽንግተን ዲሲ ክንዱ የኽፍል ከም ዝነበረ ኢና ሪኢና ዋይ ምክንያቱ ኤርትራውያን ገንዘብ ኣለዎም ክንሰርቆም ኣለና ስለ ዝበሃል ተተሓሳስባ ከምኡ እዩ ኣብዚ ኸድዎን ኤርትራውያን ከምኡ ዝገበሩ እዮም ደሴም እዚኦም ህዝቢ ድማ ሓውኻ ኢና ክብሉካ ይክእሉን እዮም ሓውኻ ከምዚ ይገብረካን እዩ ንጓኖት ካብ ርሑቕ ንዝመፁ ፀዓዱ ብኖርማል ዋጋ ከስርሕዎም ከለዉ ነቶም ከምኦም ተዛዊሮም ስድሮም ክመፁ ቬኬሽን ክገብሩ ካብ ኤርትራ ንዝመፁ ዘለዎ ግን ከመይ ገይሮም ይሰርቆም ኣለዉ ኩሉ ግዜ ድማ ዕድል ክረኽቡ ከለዉ እዚኣ ተዓጫ ኣለዉ ገለ ወሽለኽለኽ ዝብሉ ኢትዮጵያ ቀረባና እንድያ ሓውና እንድያ ብላብላ ዝብሉ ኖ ዋላ ትግራይ ከም እዩ there is no distinction ፍልልይ ዝበሃል የለን ኣብ ትግራይ ዘይኮኑ እዚ ኩሉ መሸጣ መለወጣ ናይ ሰብን ኣጋጢሙሎ ኢሎም ባዕሎም ተጋሩ እናኣወዩ ዝዛረቡ ዘለዉ ሓውኻ ከመይ ይገብረካኒ እዚ ናይ ሓውነት ገለ ይኮነን ድሓርካ ንኣብነት እንታይ ይብሉ ኣብ ሱዳን ዝኸምኒ ነይሩ ሱዳን ካልእ ሃገር እዩ እዚኣቶም ብመርሕነት ደረጃ ኣሕዋትካ ኢና ዝብሉ እንተኮይኖም ንሓውኻ ህዝቢ ከምኡ ጌርካ ክትምዝምዞ መንግስትካ ይተፍቅደሉን እያ ስለዚ ኩሉ ግዜ እቲ ኣጀንዳ መብዛሕትኡ ገርሁ ልቡ ዓሻ ስለ ዘሎ እዋ ኣሕዋትና እኮ ገለመለገለ ኖ ዕድል እንተረኺቡ እቲ ናይ ሕውነትካ ከርእየካ ይፅቡቕ ገይሩ ሕውነት ተለካ ሃገርካ ሒዝካ ኣለኻ ናይ ብሓቂ ግን ኣብ ልዕሊ ህዝቢ ኤርትራ ዝወርዱ ዘሎ ዝምታ ናይ ብሓቂ እዩ ዘስለምመኒ ኣብዚ እውን ስምዑ ሓደ ካብቲ ንዓመታት ዝዛረብዎ ዝነበሩ መፍትሒ እዛ ቪድዮ እዚኣ ሕጂ ቅድሚ ቁርብ የርእየያ
ዝዘራርቦም ዘሎ ናይ ኤርትራ ምክልኻል ኣባል ናይ ኤርትራ ሰራዊት እዩ ስለዚ ሓደ ወታደር ናይ ኤርትራ እዩ እዚኦም ድማ ኣብቲ ግዜ ትግራይ ኢሎም እዮም ፖስት ገይሮም كابسرات إرتا تاي تجاسسنا تبديلنا تبديها تبدو. أنا من جاب تكير لسه سمو تقدر بسرعة بتاعي. ما يمكن يمكن هذا كله. ما تاي مسكين كبار. بتاعي. هذا كان يطلع على طاقة هو ثالث الطريق يزوم فيهم البحر سلزوهم. أطلعنا له بجزء. تناول بقالنا تناول بقالنا. بقالنا نقدر أشوفكم فوقنا. أنا إنترا صارت أنا بدك أحاول أنا بدك ما ينام تستاهل. أنت تحاول يكون تكفي تعبان. ما يتصابان بزلعة نقول عادي بدنا. يعلنا تعوسنا. طبعا. قال خنتي سوريا لك. ليه كتير زقباك. سراويتنا ኤርትራ ከመይ ምዃኑ እዮም ዝዛረቡ ዘለዉ ስለዚ እቲ ህዝቢ ትግራይ ዝረኣዮ ርኢሎ ረዲኹም ኣለኹም እቶም ኤሊት ግን እቶም ትክፋእ ናይ ትክፋእ መሰረት ዝኾኑ እዚኦም እዮም እሶምን እቶም ምስኦም ኮይኖም ኣብዚ ንህዝቢ ኤርትራ ብዘይ ረኣይዎም ብዘይ ሰምዕዎን ክኸስዎ ዝውዕሉ ዝነበሩን እዮም ኤርትራዊ ሃገራውነት ኤርትራዊ ሃገራውነት እዩ ህግደፍ ካንፁ ዝደሊ ሃገራዊ ህንፀት ማለት እየ ኤርትራውነት ይኹም ዝልክ ዘለኹ ኤርትራዊ ህግደፋዊ ሃገራውነት سنة هجدف هجراه هنسات صارت تجاري زيون دفاينز جورا تمودواتين لك خمنا إيطاليان كاستفلا لي بهرات تتفتفع بتيجي حس وزولو حدش من نتكلم زي تغيره كاستفلا لي هزبتات مالتي تماسا سالتا إرترا عن إيش إرتراون أنتنا أساس شعت بهرات الله زيادة تايمة قديفن حدش هجراه هنساتيو لولا هو لما يتوكس إيش حساو مخان بخمي قاتفل مسيلكم حسوت ناتهم بدفرت سلو دزاربو حقي دما سلو نقل أبي إرترا بلين انتهي نتهم ما يقدفونيهم بحالهم كبرتاتهم ورق حليفهم بقام قاديهم يوم زمهار زلو انتهي يتعب رؤسهم زلو فيروس بخمي كوتسغل I don't know كوتسدي وتسون ناتهم رجعان ديو أبي إرترا تشعت بهرات الله تهم بهرات قلنا حجر يوسنون يوم إرترا تبالا دخولهم تماكل حجر الله زدما ኤርትራ ጥራይ ተፈጠረቱ ፍሉይ ኣምራ ይኮነ ኣነ ኣብ ስዊዘርላንድ ዝቕመጥ I don't know እዚኦም ኤግዛምፕል ጽቡቕ ርዮም ስለ ዘይፈልጥዮም ኣብ ስዊስ ዝተፈላለዩ 4 ብሄራት ወይ እውን 14 ቋንቋታት ዝዛረብ ህዝቢ ኣለዎ ሓንቲ ስዊስ እያ ግን ዘለዎ ቶም ፍሬንች ዝዛረቡ ፍሬንች ኢና ይብሉን እዮም ወይ ቶም ጀርመን ዝዛረቡ ንሕና ብዙሓ ስለ ዝኾና ጀርመናውያን ኢና ይብሉን እዮም ባይ ዘ ወይ ነቶም ጀርመን ዝዛረቡ ጀርመናዊ ኻን ድሕሪልካዮ ፀሪፍካዮ እምበር ዝነኣትካዮ ኣይኮነን ተቆጢዒ ክርየካ ዝኽእል ስዊሳዊ እያ ኣነ ዝብለካ እዚኣቶም ግን بعلم زفتروا فدرال سيستم إلى من إثيوبيا زالوا مخيناتو زلا إثيوبيا نحات حدات بالع زلا سلامنتاي كم خمس خونات يردومني ترديهم لهم أب إثنيك استمركوسا فدرال جيرو سلازي كم تنسوم زدلي وزنبرو نفس وكف الستيت أورومو بقانكم ببحلو نبينيو نسخة بين هاجر كون زعينتو نفسه خم حضر تجير كاي أمودات هاجر كونيز دلي بخالك كم حضر يدلني أمحراكم بهاجر بنفسكم حضر سومالكم سخان بعلقة تقرأ هاجر كون ده تولي الله جالس لزورة ده كده هم تقول الله أسرع شو حتى كتم حضر كلا أسرع شو حتى عمل نتعبي نتيجة بيات دليت كخد جبر الله هاكو نحن تقرأ هاجر كون كتب له أي تبغسكم من تقرأني عمان يتجاربون يغنيركم تعي تقرأني تجاربون كوي بلامن هذا I don't know قال كاب تيجي عفاتنا تقرأ دمسونا دوبنا يرتراز له تداي كوينام أبتوش تتخيل كاتري خايمكو كم زي مجنانة يكونه تقرينيا كزاربو خمان كونفيدنس يبلوم أنا بزوج زي أب مجشانتي أب مغلب زنبر كله كزارب كله قلت فيهم نعم حرنيا يغيروا تقرينيا كزاربو هاي دليلنا مانياتو أب حنقولهم سي تقرينيا ناتهم سمعي كاتن عقوز مسلم سبات الله خاجن بتقرينيا درا كام حرنيا زي تقول تقول تقرينيا درا كاتر هاد دليل أبدي سبب ما تقلال لا يزاربو خانم نيرو ስለዚህ ሎሚ ተገምጢሎም በቲ ናይ ኤርትራ ኩነታት ክዘራረቡ ከለዉ ዕድል ክንቦም የብልና ነዚ ከምዚ ዓይነት ዘረባ ስቕ ኢልካ ምሕላፍ ድማ ዋጋ እዩ ዘኸፍል ከምዚ ኢሉ ምስ ተደማመረ እዩ ንክንደይ ዕሸል መንእሰይ ናይ ኤርትራ ኣነ ትግራዋይ ኣብ ምባል ኣብፅሖም ነይሮም ኩሎም እዞም ኣነ ትግራዋይ ገለመለ ዝብሉ ዝነበሩ ተጋሩ ስለ ዝኾኑ ይኮኑ ጭው ዝበለ ኤርትራውያን ብዙሓት እዮም ከባ ስለምንታይ ግን ተደጋጋሚ ከምዚ ኢልካ ኣብቲ ትግራይ ዝገበርዎ ሕፅበት ኣእምሮ ምስ ቀፀልዎ ብሚድያን ብገለመለ ምሰምዕዎ ፅቡቅ ኮይኑ ይስምዖም ነይሩ ኤርትራ ግን ኣብ ኤርትራ ቱ ኤክስተንት እቲ ዝለዓለ ደረጃ ናይ ፍሪደም ስለ ዘሎ እቲ ህዝቢ እቲ ብሄራት ናቱ ቋንቋ ሃቂቡ ሃገራዊ ቋንቋ ዘይብላ ኤርትራ ናሽናል ላንጉጅ የብላን ኤርትራ
كل انت تشعط بهرات نناتن كبر لون بحال زغدفه يله مريت زغدفه يله غراتو زغدفه يله اجباب مرعون كبرتاتون زغدفه يله زياتهم غنا بامروم زلو صقم يتزاربهم زلو ምክንያቱ ሓደ ባህሊ ሓደ መንነት ሓደ ታሪክ ማለት ይሸግረሉ ተወስተና ምፀ ንዓኹን ዝወቅሱኺ ሓደ ኢና ዝብለ ተሓስባ ስለ ዘለኪ እምበር ካልእ ኣይኮነን ብዙሕ ግዜ እውን መዲን ገብረ ስላሴ እናብላ 10 ግዜ ዝዛረቡ ማለት እዩ ሓደ መንነት እዩ ክልተ መንነት የለን ዝብለ ራእያ ስለ ዘሎ እዩ ትናትና ወለዶ ናይ ምኒልክን ናይ ጣልያንን ፕሮጀክት ከፈሽለ ዝብል ወለዶ እዩ ጅግና ወለዶ እዩ ናይ ምኒልክ ናይ ጣልያን ፕሮጀክት ክልተ ተጋርና ክልተ ፈንጭሐ ልዕሊ 700 ኪሎ ሜትር ድፋዕ ፍሒረ ክልቲኡ ህዝቢ ከዋደዮ ዝብል ናይ ህግደፍን ናይ መራሕቲ ሕወሓትን ፖሊሲ ዘፈሽል ዘርክስ ትማሊ ኣብ ኢትዮ ኤርትራ ግዜ ሰራዊት ኢትዮጵያ ኣብ ኤርትራ ኣትዩ እንታይ ገይሩ ብልክዑ እውን ክዛረቡ ኣለኩም ኣይሕፍረኩ ክትሓፍሩ ለይብልኩም ሓሊፉ እዩ ግን ብልክዑ ክዛረቡ ኣለኩም ሸምበቆ ከይድኩም እንታይ ከም ዝገበርኩም ናይ ሸምበቆ ሆስፒታል እንታይ ከም ዝገበርኩምዎ መንግስቲ ኢትዮጵያ ገይርዎ ሰራዊት ኢትዮጵያ ኣበባው ንመን ኣዚዝዎ ኣበባው ታደሰ ኣዛዝ ነይሩ ፀጋይ ማርክስ እኒሄ እንድዩ ኣርማ ኣዛዝ እንድየ ዘብ ትግራይ ንፀጋይ ማርክስ እኒሄው እኮ ኣብ ትሕቲ ኣበባው ኮይኖም ብሸምበቆ ዝነበሩ ብሰንዓፈ ዝነበሩ ንብርሃን ነጋሽ ጀነራል ብርሃን ነጋሽ ኮል ኣዛዝ እንዲ ነይሩ ዓዲግራት ኣብ ሰንዓፈ እንታይ ገይረምዎ መሞና ሆቴል እንታይ ገይረምዎ ሓፍቱን ሓጎስ ክሻ ሆቴላ መሞና ሆቴል ብዲባሚት ዝበሃል ፍርስ ኣቢሎም ዲባሚት ሕዚ ሰንዓፈ ዘለኹም ደቂ ሰንዓፈ ምናልባት ዝክርዎ ክትነግሩ እንትኽእሉ ኢኹም ከይፈርስ ተባሂሉ ዝፈረሰ ከይፈርስ ማለት ከይተልዕልዎ ተባሂሉ ንታሪክ ክቕመጥ ተባሂሉ ከምዘን ታንክታት ትግራይ እዘን ኩለን ሓፂን መፂን ተሰሪቐ ዝኾና ዘይኮነ ንታሪክ ክቕመጥ ኢሉ ትንሳኤ ሆቴል ተባሂሎም ጎኒ ተሰሪሑ ኢና ሰማዕና ትንሳኤ ናይ ተኣሽብ ትንሳኤ ማለት እዩ እቲ ግን ከም ዘሎ ንመን ይኾም ገይርዎ ዋላ ሓንቲ ነገር ትኹን እንታይ ክትገብር ከም ጌርካ ሓንቲ ነገር ትኹን ተሰነይ እንታይ ጌርካ ብዛዕባ እዚ ብቀዳማይ ተዛሪብናስ ገሊኡ ገጨውጨውጨው ኢልዎ ሕሚምዎ ሓቂና እንደሊ ንሕና ትግራዋይ ተገፊዑ ትግራዋይ ተኸሚሰ ጌርና ጆኖሳይድ ተፈፂሙና ክዛት ብለና ናይ ኢትዮጵያ ሰራዊት ማሉ ከምዚ ገይሩ ነይሩ ብልክ 1% ወይ 2% እውን ክዝረብ ክኽእል ኣለዎ ኣድሚት ክትገብሮ ኣለካ ጆኖሳይድ ናትካሮ እንታይ ነይሩ ኮሜዲ ነይሩ ናይ ባርካ ከፍቲ ንባርካ ዝኸዳ ናይ ባርካ ከፍቲ መከላከያ ኣብ ሸራሮ መፅ ይሸጠ እንደ ይነበረኒ ንብርካሽ ደሸጠ መከላከያ ባዓልቶም ይካፈልዎ እንደ ይነበሩ መከላከያ ኖ ኢሉ ጠጠው ከብል ዝኽእል የለን ዶ ማለት ብፍላይ ኣብ መከላከያ ዘለኹም ኣነ ካብቶም ዓበይቲ ሓደ ዝሓዝን ነበረ ልቡ ዝሓዝን ነበረ ናይ መከላከያ ኣስተዳድር ሓላፍ ነበረ ታደሰ ጋውና ጀነራል ታደሰ ጋውና ኣሎ ብሂወት ኣለኩ ስኡሉ ዝሓርር ግደፉና ውይ ናበለ ዝነበረ ይሰምዕ ነይሩ ኣዲስ ኣበባ ኣብቲ ግንባር እውን ከይድ ነይሩ ኢሎም ብጣዕሚ ዝሓዘነ ኣነ ካብ ሰማዕኹ ውይ ዓበይቲ ሰባት ዘይሕሶ ውይ በቃ ዝሓፍር ነበረ ኖ ነበረ ማለት እዩ ኣድሚት ይገበር እዩ እዚ ምስዛረብ መዓት ፀረውረው ኢሎም ፀርፊ ብፀርፊ ፀረፍ ንተጋር ኣለዎ ናብዚ ሚድያ ኖ ኤርትራውያን እውን ክፀርፉ ከዮም ቶም ትግራይ ድዕወት ድብሉ ዝነበሩ ዝሓቅስ ዝክወፅእ ኣይደልዩን እዮም ሕማቕ ዝገብር ኤርትራዊ ጥራይ ኮይኑ ስእሊ ክፍጠር እዩ ተገይሩ ነይሩ ህዝቢ ኤርትራ ሱቕ ኢሉ ዝዛረብ ወይ እውን ዝተገበሮን ዝወረዶን ስለደይ ዝረብ ከምቲ ዝደለ ከምቲ ንሳቶም ንዓለም ሙሉእ ጀኖሳይድ እንተሰሪቕና እንተዘሚትናን ኢሎም ዘብልዎ ህዝቢ ኤርትራ ከምኡ ኢሉ ክእውዝ ዝኽእል ስለዘይኮነ ስቕ ስለዝበለ እምበር 80,000 90,000 ሃብቱ ዘሪፍካ ዝሰረቕካዮ ሚልዮናትን ብቢልዮናት ዝትመን ሃብቲ ኣበይ ዳእትዩ መን ዶ ክሕስቦ ኮይኑ ኤርትራ ዝኽሉ መዋእሉ ከም ኢትዮጵያዊ ኮይኑ ዝነበረ ህዝቢ ሕብሪ ዓይንኻ ደስ ኣይበለናን ኢልካ ሃብቱን ንብረቱን ኩሉ ጉሒፍካ ብዶባት ጥራይ ምስ ሓንቲ ቅያር ክዳን ዝሰጎካ እዮ ናይዚ ኩሉ እኮ መዓት ካሕስያ ዘለዋ ኤርትራ እዚኣቶም ግን ነቲ ዝገበርዎ ይርስዑን እዮም ነቲ ዝገበርዎ ኣይረቑሑን እዮም ሓኒቶ ከማን እዚ ካብቲ ኩሉ ሕማቑ ፅቡቅ ክዛረብ ጀሚሩ ኣሎ ስለዚ እዚ ንሰነት ክኸውን ኣለዎ ኩሉ ሰብ ክፈልጦ ክኽእል ኣለዎ ክልተ ወርሒ ኣብ ትግራይ ብዶብ ሰጊረ ምስ መፃኹ ዝሑል ማይ ኣስትዮምኒ ጣይታ ብሽሮ ኣብሊዖምኒ ኢሉ ኣብዚ ብኣፉ ቡፍ ክብል ዝውዕል ኣሎ ኣብ ልዕሊ ኤርትራውያን ዝወረደ ግፍዒ ብከምዚ ንሱ ዝበልዖ እንጌራን ንዑ ኣባር ክልተ ቢራ ዲ ዋላ 5 ቢራ ስለ ደስተይዎ ኣብዚ ዘሎ ሓልዮ ዘሎ ትትማሊ ዝተገበረ ግን ክትርስዖ ይግባእካኒ
ድሓርካ እንታይ ዝበሃል ኣሎ ዕርቂ ክትፈጥር ድሕሪ ኮንካ ኣብ ሓቂ ዝተመርኮሰ ዕርቂ ተኮይኑ ይዝሰርሕ ንታሪክ ኣብቲ ቅድሚት ብዛዕባ እንታይ ይዛረብ ነይረ ናይ ዓዲ እንግሊዝ ንጉስ እቲ ዝግባእ ካሕሳ ይገበረን ኢልና የስ ካሕሳ ክገብር ነይርዎ ሕብብ ዝበሃል ክኸውን ኣይግባእን እዩ ኤግዛክትሊ እዚኣቶም ድማ ብዙሕ ናይ ኤርትራ ክክዕስዋ ዝግብኦም ነገራት ኣሎ መዓት ንዓመታት ዝገበርዎ ቅድሚ ኣማኢት ዓመታት ኣብ ልዕሊ ኤርትራ ዝፍፅምዎ ዝነበሩ ገበናት ካብዛ ኢትዮጵያ ትበሃል ሃገር መዓት ገበን እዩ ዘሎ ግን መንግስቲ ኤርትራ ብዛዕባ ክዛረብ ስለዘይመረፀ እምበር I am very very sure እዚ ሕጂ ዘሎ ጀነሬሽን ኣብ ስልጣን ዝመፀሉ ግዜ ኣብ ኤርትራ ብዙሕ እቶታት እዚ ብሻላ ማላ ክስገር ከም ዘይኮነ ርግፀኛ እየ ምስ ኢትዮጵያ ዕርቅን ሰላምን ክትገብር ትኽእል ኢኻ ኩሉ እቲ ዝተገበረ ገበናት ግን ካሕሳ ከፍልሉ ክእሉ ኣለዎ ኩሉ ነገር ተፀብፂቡ ኣብ ጣውላ ክቐርብ ኣለዎ ኣብ ኢንተርናሽናል ኮርትስ ነዚኣቶም ከተቕርቦም ክትክእል ኣለካ ህዝቢ ኤርትራ ብዙሕ ተበዲሉ በዚኣቶም ብኩሉ ዓይነት እቲ ዝተበደለ ድማ ንዕጠው እዮም ድማ ከም ዘይበደሉ ኮይኖም ከም ጻድቃናት ኮይኖም ድማ ነቲ ታሪክ ንምብልሻው ዘይገብርዎን ዘይፍትንዎን የብሎም ዳን እዚ ኮይኑ በቲ ኣብዚያ እውን ሓንቲ ዘረባ ወፅያ ነይራ ጌታቸው ረዳ ወርቂ ኣለዎም እንዲ ኣብቲ ከባቢ ሽረ ነቲ ወርቂ እቶም ናይ TPLF ብልሽዋት መራሕቲ ብቢልዮናት ዝትመን ከባቢ ክንደይ ዝትመን ኢልዎ ነይራ ኣብዚ I think exceeding the annual budget ካብቲ ናይ ሃገራዊ ባጀት ዝበዝሕ ገንዘብ 17 ቢልዮን ብር ዝበፅሕ ወርቂ ብኮንትራባንዳን ሓቢኦም ብብልሽውና ናብ ካልእ ከም ዝሸጥዎ ዘለዎ እቲ ወርቂ ማለት እዩ ስለዚ ኣብ ትግራይ ዝርከብ ኤርትራ ዝርከብ ወርቂ ብትክክል ከይዱ ነቲ ሃገር ነቲ ቁጠባ ናብ ምህናፅ ክጥቀምሉ ከለዉ ኣብዚ ድማ ባዕሎም ዝገብርዎ ዘለዎ ስርቂ አንተም እንታይ ኢልኩም ካብቲ ውግእ ዝተረፈ ታንክታት መን ሰሪቆን ኢልኩም ባዕሎም እዮም ሰሪቆም ማለት ነተን ኣብ ውግእ ዝተሃረመ ሓፂን ወዲ ሓፂን ኩሉ ንሰነት ክቕመጥ ዝግብኦ ቅድሚ 30 ዓመት ኣብ ኤርትራ ዝነበራ በስመራ ተኣኪቡ ከም ቱሪስት መዕዘቢ ኮይኑ ኣሎ ኣባቶም ግን ኩሉ ተሓፃውንቲ ከም ዝተሰርቀ ይዛረብ ፀኒሑ ስለዚ ኣቲ መን ይሰርቕ መን ዘይሰርቕ በዓል እዚ እዚኣቶም መፅኦም ሕጂ ንሰብ ናትና ወለዶ ተረዲኸም ዶ እዚኣቶም ምሩፃት ደቂ ምኒልክ እዮም ተብ ኣስመራ ዘለውን ተብ ትግራይ ዘለውን ምሩፃት ደቂ ምኒልክ ካብ ኣምሓራ ንላዕሊ ማለት እዩ ምክንያቱ ዘተኣታተው ፋብሪካ ሰፍነግ ጉዳይ ምህናት መንበሪ ኣባይትን ትካላትን ናይ መንግስቲ ኤርትራ ናይ ቀዳምነት ምዃኑ እዛ ቪድዮ እዚኣ ካብ ሰሎ ሚድያ ረኺበ እያ እስከ ንእሽተይ ንስማዕ ብመንግስታዊ መራኸቢታት ክግለፅ ፀኒሑ እዩ ምህናፅ ኣባይቲ ንምቅልጣፍ ዝኽእሉ ጅማሮታት ኣብ ኤርትራ ፀኒሖም እዮም ንኣብነት ፋብሪካ ሰፍነግ ባፅዕ ኣስመራን ኣለቡን ብምጥቃስ ይከኣል እዘን ፋብሪካታት ድሩት ዓቕሚ እኳ እንተነበረን ብዙሕ ተመክሮን ስልጠናን ተቐሲሙለን ክኸውን ከም ዝኽእል ግን ዘማታ ኣይኮነን ኣብ ኤርትራ ብሕጂ ዝህነፁ ኣባይትን ከተማታትን ዘመኑ ዝሓቶ ንመፃእ ዝሓስብ ክኸውን ከም ዝኽእል ዘጠራጥር ኣይኮነን ኣብቲ ናይ ቀዳማይ ሞገሾ ናብ ቻይና ፕሬዚደንት ኢሳያስ ሓንቲ ኣገዳሲት መተሓሳሰቢ ንሓላፊ ሽዳው ኢንቨስትመንት ግሩፕ ሂቡ ነይሩ ሽዳው ኢንቨስትመንት ግሩፕ ንዕደና ፕሮጀክት ፖታሽ ኩሉሊ ዝገዝኦ ኩባንያ እዩ ኣብ ዝርክብ ፕሬዚደንት ኢሳያስ ፕሮጀክት ኩሉሊ ኣብ ክንዲ ድበይኑ ተነፂሉ ዝረአ ንዕቤት ገማግም ባሕርን ፀጋታቱን ከገልግል ከም ዝግባእ ንሓላፊ ሽዳው ኢንቨስትመንት ግሩፕ ኣተሓሳሲቡ ነይሩ ነዚ መተሓሳሰቢ ክህብ እንከሎ ምስ ካልኦት መደባት መንግስቲ ማለት ወደብ ፅርግያ ባቡር ፀዓት መጓዓዝያ መራኸቢታት ብምውሃድ ክስራሓሉ ወሲኹ ስሚሩ ሓሊፉ ካብ ፕሮጀክት ኩሉሊ ናብ ማርሳ ፋጥማ መንገዲ ባቡር ተሰሪሑ ኣገልግሎት ክጅምር ንማርሳ ፋጥማ ምስጢዖን ዓሰብን ንምርኻብ ክስራሓሉ ፕሬዚደንት ኢሳያስ ነዚ ሓላፊ ዘርዚሩ ገሊጹሉ ንሱ ወሲኹ ነቲ ኣብ ማርሳ ፋጥማ ብውሽጣዊ ዓቕሚ መንግስቲ ተጀሚሩ ዘሎ ምህናፅ ወደብን ፅርግያን ብዝቐልጠፍአ መፂኦም ክርእይዎ ዕድማ ኣቕሪቡሉ ኣብዚ ነቲ ቀዳማይ ሚኒስተር ሊ ቺያንግ ተገዳስነት ቻይና ኣብ ገማግም ባሕሪ ኤርትራ ኣልዒሉ ንፕሬዚደንት ኢሳያስ ዝገለፀሉ ምዝካር ይከኣል ድሕሪ ዝኩሉ መተሓሳሰቢ ፕሬዚደንት ኢሳያስ እቲ ዝህነፅ ትሕቲ ቅርፂ ንሓፂር ግዜ ዝዓለመ ዘይኮነ ኣህጉራዊ ደረጃ ዘለዎ እንተወሓደ ካብ 80 ክሳብ 100 ዓመታት ዘገልግል ክኸውን ከም ዝግባእ ፀቂጡ ንሓላፊ ሽዳው ኢንቨስትመንት ግሩፕ ኣተሓሳሲቡ እዚ መተሓሳሰቢ ወይ መዘኻኸሪ ፕሬዚደንት ኢሳያስ ንቻይናውያን ኣወፈርቲ ኣብ ኤርትራ ዝህነፅ ህንፃ ይኹን ትሕቲ ቅርፂ ዓለማዊ ደረጃ ወይ ድማ ወርልድ ክላስ ክህልዎ ከም ዝፅበ እዩ ስለዚ ኪኖ ዘመናዊ ህንፃ ሰራርን ነዊሕ ኣገልግሎት ዝህብን ትሕቲ ቅርፂ ኣባይትን ካልእን ክንፅበ ንብር እዩ መንግስቲ ካብ ቅድሚ 20 ዓመት ጀሚሩ ፋብሪካ ሰፍነግ ወል ፓነልስ ፋክተሪ ኣተኣታትዩ ሎሚ እዘን ፋብሪካታት ኣብ ባፅዕ ኣስመራን ኣለቡን ተደኪነን ኣገልግሎት ይባ ኣለዋ መዳድቕ ፓነላት ሰፍነግ ብዋጋ ርትዓዊ ብኣገልግሎትን ጥንካርኡን ድማ ኣዝዩ ተመራፂ ምዃኑ ክኢላታትን ህንፃ ይምስክሩ ቴክኖሎጂ ብሓቂ እዚ ዝግበር ዘሎ ተበግሶታት ኣብ ሓደ ደረጃ በፂሑ ውፅኢት ናቱ ክንርኢ ካብ ልቢ ዝምነ መብዛሕትኡ ሰብ ድማ ከምኡ እዩ ዝምነ ኣብዛ ቪድዮ እዚኣ ሶሎ ሚድያ እቲ ምንጭ ካበይ ከም ዘምፀ ካብ ኤርትራ ዝመፀ ምዃኑ እዩ ዝርዳእኒ ናይ ብሓቂ እቲ ናይ ኮላሊ ፕሮጀክት ናይቲ ፖታሽ ስለምንታይ ክጅምር ከም ዘይከኣለ
ንሱ እቲ ፕሮጀክት እቲ ንኤርትራ ሱርበት ተኻውለው ትክገብረላ ዝኽእል ፕሮጀክት ዝነበረ ሓደ ንሱ እዩ ስለዚ ኣይ ሆፕ ምዝ ሕጂ ምስ ቻይና ዝግበር ዘሎ ዝምድናታት ብዕቱብ ክስራሓሉ ኣብ ኤርትራ ብዙሕ ነገር ከም ዝስራሕ ዘሎ ክትፈልጡ ክትክእሉ ኣለኩም ጥራይ እንታይ እዩ ኣብቲ ሚድያ ከምቲ ዝድላ ይመፅን እዩ ንኣብነት ኣብዚ ቅድሚት እውን ዘሎ ኣርእይዎ ነይሩ ብዙሕ ናይ ህንፃ ነገር ይግበር ከም ዘሎ ጎደናታት ናይ ኣስመራ ብዝተፈላለየ መንገዲ ብዝቐልጠፈ ንምፅጋኑ መሰረታዊ ለውጥን ምግባሩ ብዙሕ ስራሕ ይግበር ከም ዘሎን ኣብ ብዙሕ ቦታታት ናይቲ ከተማ ንፅርግያታት ህንፃ ኣብ ምጉያይ ከም ዝርከብን እዚ ድማ ነዛ ንእሽተይ ሓጓፍ ዝረኸብዋ ክሳዕ ክንደይ ክጥቀሙላ ይጓዩ ከም ዘለው ኢና ንርኢ ዘለና ናይ ብሓቂ እዛ ሃገር እዚኣ ንእሽተይ ግዜ እንተተዋሂብዋ ኣብ ዝበለፀ ደረጃ ክትበፅሕ ከም ትኽእል ዘርኢ ምልክታት ኣለዋ ምናልባት ነታ ዝገበርዋ ብ10 መኣዝናት ቀዲሖም ቪድዮ ክገብርዋ ኣይትርን ኢኻ ግን they are really trying to do as best as they can ዝኽኣልዎ ክገብሩ ናብ ዘርከብዎ ክጎዩ ኢና ንርኢ ዘለና ስለዚ እንተኽኢልና ከነተባብዕን ክንሕግዝን ክንክእል ኣለና እንተዘየለን ኣፍካ ሒዝካ ትምባል እውን ፅቡቅ እዩ ብሓፈሻ ኣብቲ ኣብ ጉዕዞ ኣብ ቅድሚ ስራሕ ዘሎ ጠጠው ኢልካ የማንን ፀጋምን ዝካዕካዕ ዘይኮነ እንተኽኢልካ ብዝከኣለና ኣበርክቶ ንገብረሉ መንገዲ እንተዘየለ ድማ ክንክእል ኣለና እምበር ናይ ግድን ክንክእል ኣለና ናይ ብሓቂ እቲ ስራሕ ኣብ ኤርትራ ዝስራሕ ስራሕ ካብ መብዛሕትኡ ግዜ ፅፉፍን ፅቡቕን ስለ ዝኾነ ይቁርብ ዝድንጉ ቅልጥፍ ዝበለ ስራሕ ዘይኮነስ ፅፍፍ ዝበለ ስራሕ ክሰርሑ ስለ ዝፍትኑ ስለዚ ኣይ ሪሊ ሆፕ ኣነ ክገይሽ ከለኹ ዝጎደናታት ከምዚ ፅብቕብቕ ኢሉ ክፀንሐኒ ተስፋ ይገብር ንዓይሎም ዘይኮነ ንስርሖም ኢሎም እዮም ዝገብርዎ ዘለዉ ባት this is a very good sign እቲ ዝግበር ዘሎ ምንቅስቃሳት ማለት እዩ ኣምባሳደር ኤርትራ ኣብ ቻይና ዘሎ ድማ ብዙሕ ነቲ ዘሎ ኩነታት እውን ከምቲ ዝለተ ዘይኮነ ሓደ ካብቶም ኣክቲቭሊ ዝዋስኡ ኣምባሳደራት ምዃኑ ድማ ኣብዚ ክገልፅ ይፈቱ ካልእ ኣብዚ ዘይፍለ እዛ ቪድዮ እዚኣ እውን ኤርትራ ንልምዓት ኤርትራ ትጥቀመሉ ቴክኒክ ረዩ ነዚ ድማ እቲ ናይ ባንክ ልምዓት ኣፍሪካ እውን እቲ ዶክተር ኣንዲሲና ሓደ ካብቶም ዘገርም ኢኖቫቲቭ መንገዲ ናይ ኤርትራ ዝጥቀምሉ ብምባል ገሊፅዎ ዝነበረ እዩ ነቲ ኢሪጌሽን ሲስተም ከመይ ገይሮም ብናቶም መንገዲ ክሰርሕ ከም ዝኽእል ገይሮም ከም ዘስርሕዎ እዩ ዘርእየካ እዚ ኣብ ዝሓለፈ ካልእ ቪድዮ ናተይ እውን ጠቂሰዮ ነይረ ፍሬሽ ቬጀቴብልስ ኣብ ኤርትራ ዘሎ ዘራእቲ ምናልባት ክልተ ነገር ፈላለዮም ውትሪ ኣለኩም ኣብ ኤርትራ ዘሎ ብምሉእ እቲ ዘራእቲ ኣብ ዝሓለፈ ኣብ ጀርመን ቋንቋ ዝዛረብ ቦታ ስለ ዝቕመጣነ ብዮ ኢና ንብሎ ንሕና ኦርጋኒክ ከም ዝበሃል ግን ኣሬምኩምኒ ቀነርታ ኦርጋኒክ ማለት እቲ ተፈጥራዊ ዝኾነ መግቢ ማለት እዩ ስለዚ ረይዎ ዝሕጂ እቲ ኢሪጌሽን ኣክንድነት ብምሉእ ማይ ዘስቲ ዘሎ በዘን ክልተ ትራክተራት ዝመስላ እናተንቀሳቐሰ የስትዮ ንነዊሕ እዋን ድማ ንነዊሕ ቱቦ ገይሮም they are very innovative creativity እዚ ብቐሊሉ ዝመፅእ ኣይኮነን so the country is working in all fronts ኣብ ኩሉ ፅላታት ኣብ ጥዕና ዝግበር ዘሎ ኣብ ትምህርቲ ዝግበር ዘሎ ኣብ ሕርሻ ዝግበር ዘሎ ኣቆናፂብካ ክትሪኦ የብልካ ምናልባት ከምቲ ናይ ካልእ ዓለማት ብካሜራ ተተቆዲሓ 10 ግዜ ኣብ ሶሻል ሚድያ ስለ ዘይወርድ ከይትሪዮን ከይትከታተሎን ትኽእል ኢኻ ግን there is a lot of good stuff ኣብ ኤርትራ ዘጋጥም ዘሎ ግን ንምንታይ ዓብዪ ወይ ንእሽተይ ድማ ንሕና ነታ ዘላትና ንሳይ ዓድና ንዑ ኣጆኻ ክንብልን ንዑ ከነመጉስን ናይ ኩልና ናትና ስራሕ ንሱ ይኸውን ስለዚ ዝጎደለካን ዘየለ እናበልካ ምኒን ካብ ምባል ነቲ ዘለካ ፀጋታት ኣብዚዕካ ምርኣዩን ኣዕብኻ ምርኣዩን ዝበለፀ እዩ ካብታ ርእሲ ከይወፃኹ ከለኹ ሓንቲ ብዚኣ ክበኩም ደልየ ኣለኹ እዚኣ እታ ናብ ሚስ ዩኒቨርስ ትሳተፍ ዘላ ሞዴል ናትናያ ሞዴል ስኒት እያ ትኸውን ዘላ ድሮ ኣብዚ ሚስስ ዩኒቨርስ choicely.com ዝብል ኣትኹም ድምፅኹም ክትብዋ ትኽእሉ ካብ ሕጂ ጀሚሩ ኣሎ እቲ ቮቲንግ ስለዚ ነፍሲ ወከፍ ሰብ ኣብ ደገ ዘሎ ነፍሲ ወከፍ ኤርትራዊ ሰፖርት ክገብራ ተስፋ ንገብር ስለዚ ኣብቲ ቦታ ኣላትኩም ኣብቲ ዌብሳይት እቲ ሊንክ እውን ከነውርደልኩም ክንፍትን ኢና ግን ብሓፈሻ ሚስስ ዩኒቨርስ choicely.com ድሕሪ ኢልኩም እውን ክትረኽብዎ ትኽእሉ ኢኹም ስለዚ ጌትኩም ረኺብኩም ኣቡ ላይክ ክትገብርዋ ቮት ክትገብሩላ ሰፖርት ክትገብርዋ ናይ ነፍሲ ወከፍና ሓላፍነት ኮይኑ ይስማዓኒ ኣብ ካልእ ቪድዮ እውን እታ ሃገር ትበሃል ሃፍትና ከም ዝተዓወተት ዝገልፅ ሓበሬታ ርኢና ኣለና ብኩሉ ነዚ እውን ነግረ መንገደይ ኣብ ሕልፍ ክብል ከለኹ ክረቑሖ ክፍትን እየ እዚ ትሪእዎ ዘለኹም ፀጋታት ድማ ናይ ኤርትራ ፀጋታት እዩ ኣብ ዝተፈላለዩ ሶሻል ሚድያ ዘወርድዎ ዘለው እዩ ኣብዚኣ ናይ ብሓቂ ደስ ዘብል ሕርሻዊ ምዕባለ ከም ዘለዎን እቶት ከም ዘለዎን ንኤርትራ ክትምድብ ከለኻ ንዓኻን ደቅኻን ኦርጋኒክ መግቢ ወይ እውን ብዮ መግቢ ክትረክብ ከም ትኽእል ስለዚ እዚኣ እውን ኣብ ኩሉ ግዜ ኣብ ርእስኹም ኣውርድዋ ኣብ ዓድና ቴክኖሎጂ የለን ገለመለ ቴክኖሎጂ ቀታሊ እዩ
የስ ንስራሕ ኣገዳሲ እዩ ንምዕባል ኣገዳሲ እዩ ንኻልእ ነገራት እውን ኣብ ብዙሕ ባእታታትን ብዙሕ ኣበርክቶን ኣለዎ ኣቡ ዘማትእን ዘካትዕን ነገር የብልና ባት ፅቡቕ ናይ ዓድኻ ድማ ፅቡቕ ጌርካ ከተስተፍለሉ ክትክልክል ኣለካ ፍሬሽ ዝኾነ ነገራት ኣለዎ ፍሬሽ ኣየር ኣለዎ ፍሬሽ ኢንቫይሮንመንት ኣለዎ እዚ ከዓ ብቀሊሉ ዝትመን ነገር ከም ዘይኮነ ምግንዛብ የድሊ ሃገርና ድማ ንሕና ፕሮሞት ክንገብረላ ክንክእል ኣለና ንእሽተይ ይኹን ዓብይ ናይ ሃገርና ነገር ክንረክብ ከለና ፅቡቕ ነገር ክንርኢ ከለና ፕሮሞት ምግባር ወይ እውን ንዑ ምውዕዋዕ ንዑ ንላዕሊ ገፁ ከም ዝመፅእ ምግባር ናይ ነፍሲ ወከፍና ስራሕ ክኸውን ይግባእ ምክንያቱ እቶም ካልኦት ነታ ሃገር ንኸዳኽሙ ሕማቕ ናታ ንክገልፁ ለይትን መዓልትን ይደኽሙ ኣለዉ ንስኻ ድማ ናታቶም መሳርሒ ክትኮኖም የብልካ ትንኣስ ዕበ ብዛዕባ ሃገርካ ፖዚቲቭ ዝኾነ ኢሜጅ ንምፍጣር ክፅዕር ኣለካ ኣምባሳደር ናይ ሃገርካ ስለ ዝኾንካ ኣምባሳደር ናይ ሃገርክ ስለ ዝኾንኪ ናይ መወዳእታ ለበዋናተይ ግን ናይ ኤርትራ ካብ ልበይ ፈትዋየ ፅቡቕ ናይ ኤርትራ ይደልየ ትብል ተኮይንካ ፎከስ ኦን ዮርሰልፍ መጀመርያ ተመሃር ጥዕናኻ ሓሉ ኣካላትካ ኣካላውን ስነ ኣእምራውን ጥዕናኻ ሓሉ ጥዑይ እንተኮይንካ ጥራይ ነቲ ሃገር ከተበርክተላ ትኽእል ተመሃር ገንዘብ ሓዝ ቁጠባኻ ክሕይል ፀዓር ስድራኻ ፅቡቕ ጌርካ ተኸናኸን ምክንያቱ ንስኻ ተምፅኦም ዘለኻ ኔክስት ጀነሬሽን ስለ ዝኾኑ ምስ ሃገሮም ፍቕሪ ሃገሮምን ፍቕሪ ህዝቦምን ከም ዝኸውን ይመሃሩ እንተለዉ መፍትሒ ናይ ህዝቦምን ንሽግር ናይ ሃገሮም ንምፍታሕ ክጥቀሙሉ እቲ ትምህርቶም ከነተባብዖም ኣለና ብዘይ ገድስታ ይመሃሩ ኣለዉ ንስኻ ግን ኣርኣያ ክትከውን ክትክእል ኣለካ ንስኺ ኣርኣያ ክትኮን ኣለኪ ንኤርትራ ኣነ ከንታይ ክገብረላ ይኽእል ወከን ኣይ ዱ ፎር ማይ ካንትሪ ሃገረይ እንታይ ዘይገበረትለይ እንታይ ዘጉደለትለ ዘይኮነሲ ኣነ ንሃገረይ እንታይ ክገብር ይኽእል ዝብል ኣተሓሳስባ እንተጌርካ ናይ ምግባር ዓቕሚ ክህልወካ እዩ ንዓኻ ንጥዕናኻ ንቁጠባኻ ንኩሉ ነገር እውን ፅቡቕ እዩ ስለዚ ተመሃር ኢንቨስት ግበር ኩሉ ነገራት ምድላዋት ግበር ተዓዲ ንዓኻ ፅበ ዘላ ለምለም ዝኾነት ዓድላትካ ክትኮርዓላን ክትምክሓላን ክትሕበነላን ዝግባኣካ እዩ እናበልኩ ናይ ሎማ ርሰብ ዝውድእ ላይክ ምግባር ሰፖርት ምግባር ነዚ ቻነል ደገፍ ምሃብ ኮሜንት ምግዳፍ ኩሉ ዘድሊ ደገፍ ምግባር ድማ ኣገዳሲ እዩ ሰብስክራይብ እውን ግበሩ እናበልኩ ምዛ ጥዕምቲ ተርፈ ገድፈኩም ጎይታ ገድሊ ኣንታ ጎይታ ፍና ኣነ እንቴልካ ሳይኮነን ንጥዕና ዘንግ ፍትሒ ዘቕናዓካ ካብ ምቕናዕ ኣነ የበል ኣንታ ንኸሳስና ጎይታ ገድሊ ኣንታ ጎይታ ፍና ኣነ እንቴልካ ኣይኮነን ንጥዕና ዘንግ ፍትሒ ዘቕናዓካ ካብ ምቕናዕ ኣነ የበል ኣንታ ንኸሳስና ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመመሳ ኣነንቴልካ ሎሚ መዓስ ኮይኑ ዋሳ ተፋሊምካ ዲኻ ብብረት መፍራሳ ስዒርካ እዮም ዲኻ ብውሽጢ እንብደገ ሓቅናትካ ዓቢ ኣነበልታ ሓቂ ኣንታ ሓደ ልቢ ኩሉናትካ ዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመንበሳ ጎይታ ገድሊ ኣንታ ጎይታ ፍናን ኣነ እንቴልካ ሳይኮነን ንጥዕናን ዘንግ ፍትሒ ዘቕናዓካ ካብ ምቕናን ኣነ የበል ኣንታ ንኸሳስና ጎይታ ገድሊ ኣንታ ጎይታ ፍናን ኣነ እንቴልካ ሳይኮነን ንጥዕናን ዘንግ ፍትሒ ዘቕናዓካ ካብ ምቕናን ኣነ የበል ኣንታ ንኸሳስና ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመመሳ ኣነንቴልካ ሎሚ መዓስ ኮይኑ ዋሳ ተፋሊምካ ዲኻ ብብረት መፍራሳ ስዒርካ እዮም ዲኻ ብውሽጢ እንብደገ ሓቅናትካ ዓቢ ኣነበልታ ሓቂ ኣንታ ሓደ ልቢ ኩሉናትካ ዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ፀበባ መርሃዊ